ሰላም ንዓኹም። ከመይ ቀኒኹም? ደሓን ዶ ቀኒኹም? መቀማመጢ ደሊ ኣለኹ ኣብዚ። ኩሉ ሰላም ድዩ? ነቲ ብጥቓኹም ዘሎ ከመይ ቀኒኻ በልዎ። ብዘይ ኢድ ምውዝዋዝ ማለት እዩ። ብዘይ ምጭብባጥ ማለት እዩ። ኣብዛ ልበይ ሰፊርካ በልዎ። እግዚኣብሔር ይመስገን። ኣምላኽ ይመስገን፣ እግዚኣብሔር ይመስገን፣ እግዚኣብሔር ሰናይ እዩ። ሎሚ ድማ ኣምላኽ ግዜ ሂብና፣ ቤቱ ክንራኸብ ሓቢርና ኣምላኽ ይመስገን እግዚኣብሔር ከነምልኾ እዚ ዕድል ካብ እግዚኣብሔር ስለ ዝተኸፍተልና ንእግዚኣብሔር ኣዚና ክነመስግኖ ይግብኣና እዩ። ኣምላኽ ይመስገን። ኣሜን። ክንደይ ኢኹም ሕጉሳት? ቸርች ምምጻእ ምስ ተዓጸወ ክንደይ ኢኹም ናፊቕኩም ነይርኩም? ሕብረት ዝናፈቕኩም? ኣነ ሓምሳኹም ማለት እዩ። ኣምላኽ ይመስገን፣ እግዚኣብሔር ሰናይ፣ ጎይታ ይመስገን። እንኳዕ ብሰላም ብደሓን መጻኹም። ከምኡውን ሓውና ሃብትሽ እንኳዕ ደሓን መጻኻ። ካልኦት ኩላትኩም ገይሽኩም ዝነበርኩም፣ ካብ ቸርች ከይመጻኹም ዝቐነኹም ኩላትኩም ማለት እዩ። ምኽንያት ኮሮና ገዛኹም ዝቐነኹም እንኳዕ ብደሓን መጻኹም። ሎሚ መዓልቲ ኩላትና ናይ እግዚኣብሔር ቃል ክንርኢ ኢና። ኣብ ዘፍጥረት ምዕራፍ 40 እሞ ንኺድ። ዘፍጥረት ምዕራፍ 40። ዘፍጥረት ምዕራፍ 40። እግዚኣብሔር ንዓና ሎሚ መዓልቲ ቃል ኣለዎ። ኣሜን። ሃሌሉያ። ዘፍጥረት ምዕራፍ 40። ካብ ጥቕሲ 12 ዘሎ ክነንብብ ኢና ማለት እዩ። ዋላ ካብ ጥቕሲ 9 ተንበብናዮ ጽቡቕ እዩ። ዮሴፍ ነቶም ምስኡ ኣብ ቤት ማእሰርቲ ኣሲሮም ዝነበሩ ክልተ ኣገልገልቲ ናይ ንጉስ ፈርዖን ሕልሚ ከም ዝፈትሓሎም ዝዛረብ ክፍሊ ጽሑፍ ኢና ንርኢ። ካብ ጥቕሲ 9 ጀሚሩ ከምዚ ይብል እቲ ቃል፣ ኩሉ ከነንብቦ ስለ ዘይንኽእል፣ እቲ ስቶሪ ግን ኣብቲ ክዛረብ ከለኹ ክጠቕሶ ስለ ዝኾንኩ፣ ካብ ጥቕሲ 9፣ እቲ ሓለቓ ኣሰለፍቲ ሜስ ከኣ ሕልሙ ንዮሴፍ፣ እንሆ ብሕልመይ ኣብ ቅድመይ ኦም ወይኒ ርኤኹ፣ ኣብታ ኦም ወይኒ ድማ ሰለስተ ጨነፍር ነበረ፣ ክጥጥዕ ከሎ ኸኣ ዓምበበ፣ እቲ ዘላለኡ ድማ ብሱል ዘቢብ ሃበ። ጽዋእ ፈርዖን ድማ ኣብ ኢደይ ነበረት። ነቲ ዘቢብ ወሲደ ኸኣ ናብ ጽዋእ ፈርዖን ጸሞቕክዎ። እታ ጽዋእ ድማ ንፈርዖን ኣብ ኢዱ ሃብክዎ። ዮሴፍ ከኣ በሎ፣ ምፍትሑ እዚ እዩ። እቲ ሰለስተ ጨንፈር ሰለስተ መዓልቲ እዩ። ድሕሪ ሰለስተ መዓልቲ ፈርዖን ርእስኻ ክብ ከብል ናብ ሽመት ቀደምካ እውን ክመልሰካ እዩ። ከምቲ ናይ ቀደም ኣሰላፊኡ ከለኻ ዝነበረ ስርዓት ከኣ ጽዋእ ፈርዖን ኣብ ኢዱ ክትህቦ ኢኻ ኢልዎ ማለት እዩ። ምስ ዝቐንዓካ ድማ ዘክረኒ፣ እስከ ዘክረኒ በሎ። ንኣምላኽ ኢኹም ዘክረኒ ትብልዎ፣ ኦኬ? ምስ ዝቐንዓካ ድማ ዘክረኒ። በጃኻ ምሕረት ግበረለይ፣ ንፈርዖን ከኣ ንገረለይ እሞ ካብዛ ቤት እዚ ኣውጽኣኒ። ኣነ ካብ ምድሪ እብራውያን ብስርቂ ተጨዌኹ እየ እሞ፣ ኣብዚ ቤት ማእሰርቲ እዚ ዘእቱ ድማ ገለ እኳ ኣይገበርኩን ኢልዎ። እቲ ኣሰላፊ ሜስ ተፈቲሑ ከይዱ። ምስ ከደ ንዮሴፍ ኣይዘከሮን። ብጣዕሚ ዝገርመካ ማለት እዩ። ካብ ጥቕሲ 20 ድማ ከም ዝብለና፣ እንሆ ኮነ ድማ ኣብ ሳልሰይቲ መዓልቲ ንፈርዖን መዓልቲ ልደቱ ነበረ እሞ፣ ንኹሎም ገላውኡ ምሳሕ ገበረሎም። ሽዑ ንርእሲ ሓለቓ ሰለፍቲ ሜስን ርእሲ ሓለቓ ሰንከቲ እንጌራን ኣብ ማእከል ገላውኡ ክብ ኣበለ። ነቲ ሓለቓ ኣሰለፍቲ ሜስ ናብ ኣሰላፍነቱ መለሶ፣ ንሱ ድማ እቲ ጽዋእ ኣብ ኢድ ፈርዖን ሃበ። ነቲ ሓለቓ ኣሰለፍቲ እንጌራ ግና ከምቲ ዮሴፍ ዝፈትሓሎም ሰቐሎ። እቲ ሓለቓ ኣሰለፍቲ ሜስ ግና ንዮሴፍ ረስዖ እምበር ኣይዘከሮን ይብል። ናይ ሎመዓልቲ ኣርእስቲ ስብከተይ ብእግዚኣብሔር ኣይተረሳዕኻን ዝብል እዩ። ብሰብ ተረሲዕኻ ክትከውን ትኽእል ኢኻ፣ ግን ብእግዚኣብሔር ኣይተረሳዕኻን። ኣሜን ኣሜን። ብእግዚኣብሔር ኣይተረሳዕኻን፣ ኣብ እግዚኣብሔር ትሕሰብ ኢኻ ዘለኻ። ኣምላኽ ይመስገን። እቲ ዝሓስበካ ዘሎ ኣምላኽ፣ ዘኪሩካ ዘሎ ኣምላኽ ድማ በቲ ናቱ መንገዲ ደበኽ ክብለልካ እዩ ማለት እዩ። ኣሜን። እስከ ስለ ቃል እግዚኣብሔር ክንጽልና፣ እግዚኣብሔር ንልብና ክዛረቦ፣ ተስፋ ከስንቐና፣ ከካብ ጸናሕናዮ ሽርጓና ከውጻና፣ ከካብ ውሻጠና ከውጻና ክንጽሊ ኢና። ሃሌሉያ። ከካብ ጸናሕናዮ ማእሰርታት ክፈትሓና እግዚኣብሔር ናይ ቃሉ፣ ሃሌሉያ፣ ሓይሊ ክልቀቐና ክንጽሊ ኢና። ብጎይታ ብኢየሱስ ክርስቶስ ስም እግዚኣብሔር ሎሚ፣ ሃሌሉያ፣ ብኣኻ ምዝካር ስለ ዝኾነላ ነፍሲ ወከፍ ነፍሲ የመስግነካ ኣለኹ። ነዚ ቃል ትሰምዕ ዘበለት ነፍሲ እግዚኣብሔር ብኣኻ ምሕሳብ ስለ ዝኾነላ የመስግነካ ኣለኹ። ብጎይታ ብኢየሱስ ክርስቶስ ስም እግዚኣብሔር ናይ ዘለኣለም ቅዱስ፣ ብሰብ ዝተረስዐ ዝመሰላ እግዚኣብሔር ኣቦ፣ ብመንግስታ ዝተረስዐ ዝመሰላ፣ ብኣለው ዝበሃሉ ናይዚ ምድሪ እዚ እግዚኣብሔር ኣቦ ዝተረስዐ ዝመሰላ ኣካል፣ ብቤተሰባ ዝተረስዐ ዝመሰላ፣ ብሓዋ ብሓብታ ዝተረስዐ ዝመሰላ፣ ብኣቦኡ በዲኡ ዝተረስዐ ዝመሰሎ፣ ብኣኻ ግና ሎም መዓልቲ እግዚኣብሔር ከም ዝተዘከረ፣ ብኣኻ ድማ ይዝከር ከም ዘሎ እግዚኣብሔር፣ እዚ ቃልካ እግዚኣብሔር ኣቦ ክእወጅ ከሎ ሓይሊ ክልቀቕ ይጽሊ ኣለኹ። ብጎይታ ብኢየሱስ ክርስቶስ ናይ ቃልካ ስልጣን ንነፍሲ ወከፍ ሰብ እግዚኣብሔር ካብቲ ኣርሒቑ እግዚኣብሔር ወሲድዎ ጸንሐ፣ ንዓይ መን ኣለኒ ተረስዐ ዝብል ኣተሓሳስባ ኣምጺኡ፣ እግዚኣብሔር ኣቦ ኣነ ብኣ እግዚኣብሔር ዝተዘከርኩ ሰብ እየ፣ ብእግዚኣብሔር ዝሕሰብ ሰብ እየ ናብ ምባል ናብ ከምዚ ዓይነት ኣተሓሳስባ ከምጽኦ ይጽሊ ኣለኹ። ብጎይታ ብኢየሱስ ክርስቶስ ስም እግዚኣብሔር ንቃልካ ትተግሃሉ፣ ከም ዝፍጸም ድማ ትገብሮ ኣምላኽ ንስኻ በይንኻ ኢኻ። ንሸመካ ኣለና። ተዛረበና። ንልብና ንስኻ ተዛረቦ። ሓይሊ ዕጥቀና። ንልብና እግዚኣብሔር ኣቦ ተስፋ ምልኣዮ። ብጎይታ ብኢየሱስ ክርስቶስ ስም እግዚኣብሔር ናትካ ተስፋ ዝፍጸም ተስፋ እዩ። ትዛረብ ይኾነልካ እዩ እግዚኣብሔር ኣቦ። ሎሚ ከምኡ ክኸውን ይጽሊ ኣለኹ። ስለ ትገብሮ ኩሉ ጽቡቕ ነመስግነካ ኣለና። ብጎይታ ብኢየሱስ ክርስቶስ ስም ንጽሊ። ኣሜን። ሃሌሉያ። ሰብ ብዙሕ ግዜ ክርሳዕ ከሎ ባህ ይብሎን እዩ። ምሽ? ሓቀይ እንድየ ምሽ? ባህ ይብሎን እዩ ጥራሕ ዘይኮነስ የቐንዙ እዩ። ብሰብ ክትርሳዕ ብጣዕሚ እዩ ዘቐንዝወካ ማለት እዩ። ዝገርም ነገር ግን ሰብ እንተረስዓካ ዝዝክር ኣምላኽ ከም ዘሎ እንድሕር ፈሊጥካ ግን ሰናይ እዩ። ኣሜን። ዝሓስብ ኣምላኽ ከም ዘሎ፣ ብዛዕባኻ ዝግደስ ኣምላኽ ከም ዘሎ። ናይዚ ሎም መዓልቲ ንዛረበሉ ሰብኣይ ዮሴፍ ታሪኹ ብጣዕሚ እዩ ዝገርመካ ማለት እዩ። ኩላትና ከም ንፈልጦ ዮሴፍ፣ ከምቲ ደጋጊምና ንዛረቦ ማለት እዩ፣ ናይ እግዚኣብሔር ሓሳብ ምስ ተረድኦ፣ ሕልሚ ምስ ሓለመ፣ ንኣሕዋቱ ብዛዕባ እቲ ሕልሙ ክነግሮም ምስ ጀመረ፣ ኣሕዋቱ ብሰንኪ ሕልሙ እዮም ጸሊኦሞ። ዮሴፍ ባህርያቱ ሕማቕ ስለ ዝኾነ ጸሊኦሞ ይብለካ እዩ መጽሓፍ ቅዱስ። ዮሴፍ ባህርያቱ ከም ገለ ስለ ዝነበረ ይኮን ኣሕዋቱ ጸሊኦሞ። ኣሕዋቱ ዝጸልኡሉ ምኽንያት ናይ እግዚኣብሔር ሓሳብ ስለ ዝሓዘ፣ ሕልሚ ርእየሲ ናትኩም እንዳቲ እናተይ እንዳቲ ክሰግዳ ከለዋ ርእየ ኢሎምስ፣ ንሕና ንዓኻ ክንሰግደልካ ድማ መወዳእታ ኢኻ ተወሊድካ፣ ሓደ ጥራሕ እዩ ተወሊዱ። ኣይትሓፍርን ዲኻ ዓይነት እዩ ናቶም መልሲ። ስለዚ ብሰሪ እቲ ሕልሙ ከዓኒ ኣዝዮም ጸልእዎ ይብለካ ናይ እግዚኣብሔር ቃል። ናይ ኣሕዋቱ ጽልኢ ኣብዚ ኣየብቅዐን። መወዳእታ ሒዞም ኣሳዲዶሞ። መጽሓፍ ቅዱስና ከም ዝነግረና ንሱ ደሃይ ኣሕዋቱ ክገብር በብኡ ተላኢኹ ምስ ከደ ኣሕዋቱ ሒዞም ናብ ምንታይ ደርብዮሞ እዩ ዝብለካ? ናብ ጉድጓድ ደርብዮሞ። ማይ ዘይብሉ ጉድጓድ ይብሎ መጽሓፍ ቅዱስ። ናብ ጉድጓድ ደርብዮሞ ማለት እዩ። እዛ ምኽሪ እዚኣ ከማን ናይ ሮቤል እያ እምበር ምቐተልዎ ነይሮም። ደም ኣይነፍስስ፣ ደም ሓውና እንተፍሰስና እንታይ ክጠቕመና እዩ? ስለዚ ኣብ ሓደ ካብዚ ጎዳጉዲ ኣብዚ ምድረ በዳ ዘሎ ነእትዎ ኢልዎም። ስለዚ ናብኡ ደርብዮሞ ማለት እዩ። ነታ ክዳኑ ወሲዶም፣ እታ ተቕንኦም ዝነበረት ክዳን ብዙሕ ሕብሪ ዘለዋ ማለት እዩ። ቀስተ ደመና ድያ ትመስል ዋላ እንታይ ድያ? ኣነ ክስእላ ከለኹም እያ ትመስለኒ። ነታ ክዳን ኣትሪፎም ንዑ ደርብዮሞ። ይገርም እዩ ግን ይሁዳ ሓዉ ግን እንታይ ኢልዎም መጺኡ? ደም ሓውና እንተጥፋእና እንታይ ይጠቕመና ኢልዎ። ብጥቕሚ እዩ ዝሓስብ ይሁዳ፣ መቸም ግርም እዩ ዝብለካ። ደይኑ ሸጠ ክብሎም ጀሚሩ። He's a business minded ግን ኢቭል ዝኾነ ቢዝነስ እዩ ናቱ። ዘይንቡር። ሓዉ ሸይጡ መኽሰብ ክረክብ። ስለዚ ደይኑ ሸጠ ንሓውና ኢልዎም። ገንዘብ ደይነውፃሉ። ስለዚ እስማኤል ኣይመፅኦም፣ ክደይኑ ሸጦ። ተደራዲሮም፣ ዋጋ ዕዳጋ ገይሮም ብ20 ሲቃል ንግብፂ። ኣብ ግብፂ ተሸይጡ። መፅሓፍ ቅዱስ ነግረና ከሎ ዮሴፍ ኣብ ግብፂ ድማ ናይቶም እንዳ እሱራት ሓላዊ ዝኾነ ወይ ድማ በዓል ስልጣን ጶጢፋር ዝበሃል ሰብኣይ ናብኡ ተሸይጡ ባርያ ኮይኑ፣ እግዚኣብሔር ግን ምስኡ ስለ ዝነበረ ስርሑ ዝቐንዓሉ ሰብኣይ ነበረ ብለና ናይ እግዚኣብሔር ቃል። ራእዩ ብዝሓለፍካ ኩነታት ክትሓልፍ ትኽእል ኢኻ፣ ግን እግዚኣብሔር ምሳኻ ምህላው ግን ከተረጋግጽ ግባእካ። የስ፣ እግዚኣብሔር ብኺዳን ምሳኻ እዩ፣ ግን ንስኻ ምስ እግዚኣብሔር ምውጋን የድልየካ እዩ። ኣሜን ኣሜን። ሕጂ ብዛ ሓድሽ ኪዳን እግዚኣብሔር ምሳና እዩ፣ ወላ ሓንቲ ጥርጥር የለን። ኣምላኽ ምሳና ምዃኑ እቲ ኪዳን ባዕሉ ከምኡ እዩ ዝብለና ማለት እግዚኣብሔር ኣማኑኤል ተባሂሉ ተገሊጹ ዘሎ ኣብዚ ዘመን እዚ እግዚኣብሔር ምስ ሰብ ክኸውን ዝመረጸሉ ዘመን ስለ ዝኾነ እዩ። ግን ሰብ ምስ ኣምላኽ ክኸውን ግን ክመርጽ ናትና ምርጫ ግን ኣብ ቦትኡ ክህሉ ኣሎ። ስለዚ ሰብ እዚ ምስ ኣምላኽ ዝወገነ ሰብ እዩ። ከም ንፈልጦ ታሪኹ ኣብ እንዳ ፈርዖን ምስ ከደ፣ ኣብ እንዳ ጶጢፋር ምስ ከደ ባ ጽቡቕ የገልግል ነይሩ፣ እግዚኣብሔር ምስኡ ነይሩ፣ ዕዩኡ ዝቐንዓሉ ሰብኣይ ነይሩ። ኣብኡ ኸዓ ሽመት ተወሲኽዎ። ኣብኡ ኸዓ እንታይ ተወሲኽሉ? ሽመት ተወሲኽሉ። ኣምላኽ ምስኡ ስለ ዝነበረ፣ እሱ ምስ ኣምላኽ ስለ ዝወገነ፣ ኣብኡ ኸዓ ሽመት ብሽመት ኮይኑ ማለት እዩ። ናይ ኩሎም ሓላፊ ነይሩ። ኣብቲ ቤት ርእሲ ነይሩ ዮሴፍ። ምስዚ ኩሉ ነገር ንእግዚኣብሔር ፈጺሙ ንድሕሪት ዘይገደፈ ሰብ እዩ። ትማሊ ከምኡ እንዳበልና ንዛረብ ነርና ኣብቲ ዝነበረና ናይ ሬድዮ ኣገልግሎት ምስ ፓስተር ኣኪል ሓራ። ዮሴፍ፣ ዳዊት ሲ ምስ ዓረፈስ ንእግዚኣብሔር ቤት ክሰርሓሉ ሓሲቡ። ለካ ምስ ዓረፍካ ናብ ሰልፍ ኢንጆይመንት ኣይኮንካን ትኸይድ። ኢንጆይ ክገብራ እያ እዛ ነብሰይ ኣይኮንካን ትብል ማለት እዩ። ንእግዚኣብሔር ኢኻ ትሓስብ። ኣምላኽ ይመስገን፣ ኣሜን። ብዙሓት ኣብ ዕረፍቶም መስመሮም ዝሰሓቱ ስለ ዘለዉ ማለት እዩ። ስለዚ ሰብ እዚ ድማ ኣብኡ ከይዱ ባርያ እዩ፣ ግን ናይ ኩሎም ባሮት ሓላፊ እዩ። ሰይቲ ጶጢፋር ትምንዮ ጀሚራ ይብለካ መጽሓፍ ቅዱስ። ንሱ ኸኣ ይኣብያ ነይሩ ይብለካ ማለት እዩ። ብድሕሪኡ ብናይ ሓሶት ክሲ ናብ ቤት ማእሰርቲ ኣእትያቶ። ኣብዚኣ ኢና ሎም መዓልቲ ንዛረብ። ኣብ ቤት ማእሰርቲ ኣትዩ፣ ኣብ ቤት ማእሰርቲ ኮይኑ ግን እግዚኣብሔር ከኣ ምስኡ ነይሩ ይብለካ ንዮሴፍ። ግርም እዩ ዝብለካ። ብዙሕ ግዜ ንዓና ዝመስለና እንታይ እዩ? ኣብቲ ጽቡቕ በቃ ኩሉ ነገር ዝመልኣልካ ፍስሃ ወሰላም ክኸውን ከሎ ኣምላኽ ምሳኻ። ናብ ቤት ማእሰርቲ ተኣቲኻ፣ ፖ! ኣምላኽ ገዲፎ ክኸውን ኣሎ። ገለ መርገም ክትኮን ኣላ እዚኣ፣ ገለ ሓጢኣት ክትኮን ኣላ። ናይ ኣይሁዳውያን ኣተሓሳስባ እዩ እዚ። ብገለ ሓጢኣት ክኸውን ኣለዎ። ገለስ ክትህሉ ኣለዋ። ምንም ገለ የብሉን። መርምርዎ፣ ላባላቶሪ እቲኹም ቸክ ግበርዎ ንዮሴፍ። ምንም ኣይተረኽቦን። ብናይ ሓሶት ክሲ ንእግዚኣብሔር ስለ ዝሓሰብ፣ ኣብ ቅድሚ እግዚኣብሔር ነዚ ክፉእ እዚ ከመይ ገይረ ክገብሮ እኽእል ኣነ ኢሉ፣ ናተይ ኣውድየንስ፣ ናተይ ተዓዛቢ እግዚኣብሔር እዩ። ሰብ ኣይኮነን፣ ሰብ የለን፣ ኩሎም የለን፣ ጶጢፋር የለን። ስለዚ ትዕድምኒ፣ ትጋብዝኒ ኣለኺ፣ ሕራይ ኣይኮነን ኢልዋ ማለት እዩ። ናተይ ኣውድየንስ፣ ናተይ ተዓዛቢ፣ ኣነ ዝመላለሶ ኣብ ቅድሚ እግዚኣብሔር እዩ። ስለዚ ኣብ ቅድሚ እዚ ክፉእ ነገር ዝገብር ኣይኮነለይን ኢሉ ማለት እዩ። በዚኣ ምኽንያት ቤት ማእሰርቲ ኣትዩ። ለካ ምስ እግዚኣብሔር ተወጊንካሲ ከምኡ ነጋጥመካ እዩ ማለት እዩ። ኣሜን ይበሃሎ ድዩ ነዚ ይበሃሎ ድዩ? ኣገዲዱ ኣሜን ኣቢልና ከይትብሉኒ ድማ። ፈቲኹም ኣሜን ተልኩሞ ጽቡቕ፣ ብኣ መርሓኩም እዩ ጎይታ ማለት እዩ። ከም መገድኻ ይኹነለይ ማለት እዩ። ኣምላኽ ይመስገን። ስለዚ ኣብ ቤት ማእሰርቲ ኣትዩ ኣብኡ ክልተ ናይ ፈርዖን፣ እቲ ሓደ ኣሰላፊ ሜስ፣ እቲ ሓደ ከዓኒ ናይ ሰንከቲ እንጌራ ሓላፊ፣ እቲ ሓደ ናይ እንጌራ እዩ፣ እቲ ሓደ ከዓ ናይ ወይኒ፣ ናይ መብልዕን ናይ መስተን ማለት እዩ። ክልቲኦም ኣብ ፈርዖን ዓሚጾም በደል ገይሮም ቤት ማእሰርቲ ኣትዮም። ምስ ዮሴፍ ተዳጒኖም። ንሓደ ሕልሚ ሓሊሞም፣ እግዚኣብሔር ክሰርሕ ጀሚሩ ማለት እዩ። ሕልሚ ሓሊሞም፣ ነቲ ሕልሞም ከዓ ፈቲሑሎም ዮሴፍ። ልክዕ ድማ ከምቲ ዮሴፍ ዝፈትሓሎም ኮይኑ፣ እቲ ሓደ ክትስቀል ኢኻ ኢልዎ፣ በቃ ርእስኻ ካባኻ ትውሰድ እያ ኢልዎ፣ ብሳልሰይቲ መዓልቲ ተቐጺዑ ማለት እዩ። ምሕረት ኣይተገብረሉን፣ ፈርዖን ተቐቲሉ። እቲ ሓደ ከዓኒ ክትመሓር ኢኻ፣ ወይኒ ድማኒ ኣብቲ ኢድ ፈርዖን ክትህብ ኢኻ፣ ከምቲ ናይ ቀደም ስርዓትካ ከም ዘንበብናዮ ከምኡ ክትገብር ኢኻ፣ ዝኾነልካ ኢልዎ፣ ልክዕ ከምኡ ኮይኑ። ዮሴፍ ግን ሽዑ ሓንቲ ነገር ገይሩ ማለት እዩ። ዮሴፍ ካብቲ ኣትይዎ ዘሎ መዋጥር ብናቱ መንገዲ ወይ ድማ በቲ እግዚኣብሔር ብኡ ዝገለጾ ጸጋ ብኡ ገይሩ መፍትሒ ክገብር ፈቲኑ። ብዙሕ ግዜ ሓጢኣት ኣይመስለናን እዩ እሱ እኮ። እግዚኣብሔር ሓደ ጸጋ ህበካ፣ ብኡ ጌርካ ናትካ ቢዝነስ ትኸፍት ማለት እዩ። ናትካ ሸቐጥ ትገብር። እግዚኣብሔር ካብ ከምኡ ይሰውረና። ኣረ ይሰውረኒ በሉ። እግዚኣብሔር ጸግኡ ዘይጠዓስ ስለ ዝኾነ ጸጋ በሽ በሽ ጸገም ዝበሃል የብሉን ኣምላኽ። ከመይ ጌርካ ሃንድል ትገብሮ ግን ጥበብ የድልየካ ማለት እዩ። ፍርሃት ኣምላኽ የድልየካ። ስለዚ ዮሴፍ በጃኻ ኢልዎ። ፈቲሐልካ እየ ሕልምኻ፣ ከምኡ ክኸውን እዩ ርግጸኛ ከምኡ ከም ዝኾነ፣ ምክንያቱ ካብ እግዚኣብሔር ሬቨሌሽን ረኺቡ እዩ ፈቲሕሉ። ክትፍታሕ እንዲኻ ግን ምስ ከድካ ዘክረኒ ኢልዎ። ምኽንያቱ ኣነ ገርመካ ኣብዛ ቤት ማእሰርቲ እዚኣ ዘእቱ ዋላ ሓንቲ ምኽንያት የብለይን። ዋላ ክገርመካ ካብ ምድሪ እብራውያን ተጨውየ እየ ከማን ብስርቂ መፅየ ናብዚ። ታሪኹ ክዝርዝር ጀሚሩ ዮሴፍ። ብጣዕሚ የደንግፀካ። ኣምላኽ ምስኡ ዘሎ ሰብ እዩ። ኣብ ቤት ማእሰርቲ ድማ እግዚኣብሔር ምስኡ ነበረ ብለካ መጽሓፍ ቅዱስ። ኣምላኽ እንድሕር ምስኡ ነይሩ ሲ ካብቲ ቤት ማእሰርቲ ድዮ የውፅኦ ኢኻ ትብል። ቅልል ዝበለ መፍትሒ ማለት እዩ። ኖ፣ ኣምላኽ ኣብቲ ቤት ማእሰርቲ ምሳኻ ኣብኡ። ኣምላኽ እሱር ኮይኑ ዘይኮነስ ግን ኣብ ኮይኑ ናቱ ስራሕ ይሰርሕ ብኣኻ ገይሩ ማለት እዩ። ስለዚ ምስኡ ነይሩ ኣምላኽ። ግን ነቲ ምስኡ ዝነበረ ኣምላኽ ሕጂ በቃ፣ I don't know፣ በቃ ከመይ እያ እዛ ጉዳይ? ፕሊስ በጃኻ ፍትሓና፣ ንፈርዖን ንገረለይ፣ ንንጉስ ንገረለይ፣ ኣውፃኒ፣ ኣብዚኣ ክቕኒ ኣይደልን እየ ኢልዎ። መጽሓፍ ቅዱስ ከም ዝነግረና ረሲዕዎ ብለካ። ረስዖ እምበር ኣይዘከሮን። ረሲዕዎ። ዝገርም ነገር 2 ዓመት ሙሉእ እዩ ረሲዕዎ። ዝገርም ነገር ናቱ ድማ እንታይ ይመስለኩም? ናይ ዮሴፍ ተን ዝመረራ ዓመታት እየን እዚአን። ዮሴፍ ወዲ 30 ዓመት ምስ ኮነ እዩ ክወፅእ ከሎ፣ ደርዘን 2 ዓመት እዚአን ምስ ተወድኣ ወዲ 30 ዓመት ኮይኑ እዩ መፂኡ። ስለዚ ወዲ 17 ከባቢ ከሎ እዩ ሕልሚ ክሓልም ጀሚሩ። ሽዑ ኢኻ እቲ መከራ መፂእዎ ገለ ንረክብ ኢና ማለት እዩ ካብ ፅሑፋት። ስለዚ 13 ዓመት ብመከራ ዝሓለፈ ሰብ እዩ። ተን ናይ መወዳእታ 2 ዓመት ግን መረርቲ ነይረን ዮሴፍ። ኣብ ቤት ማእሰርቲ እዩ ዘሎ። ከቢደኖ፣ ተረሲዑ፣ ብኣሕዋቱ ተጓሒፉ እዩ። ዝሓተሉ ሰብ የለን፣ ጠበቓ ዝኾኖ ሰብ የለን፣ ዝፈልጦ ሰብ የለን። That's why ካብ ምድሪ እብራውያን ተጨውየ፣ ብስርቂ ተጨውየ ዝመጻኹ ሰብ እየ ዘብሎ ዘሎ እሱ እዩ ማለት እዩ። ኣብ ዋላ ሓደ ሰብ የብሉን። ኣነ ደኣ መን ኣለኒ ክብል ብጣዕሚ እንታይ ድበሃል ክሳይ ኣለዎ ማለት እዩ። መርትዖታት ኣለዎ። ሰብ የብሉን፣ ዝፈልጦ ሰብ የለን። ኣሕዋቱ ደርብዮም እዮም። ደሃዩ ዝገብር የለን። ጠፊእና ሓውና፣ ዝረኣየ ዓይኑ ይብራህ ገለ ኢለ እኮ ደልዮ ሰብ እኮ የብሉን ዮሴፍ። ኣቦኡ ኸዓ ከይደልዮ፣ እታ ክዳኑ ደም ለኻኺም ገለ ስለ ዘዐሸውዎ፣ ሞይቱ እዩ ወደይ፣ በቃ ናብ ሲኦል ወሪዱ ኢሉ በኺዩ ይሓዝነሉ ነይሩ ብለካ መጽሓፍ ቅዱስ። ስለዚ መን ይሓስቦ ንዮሴፍ? ኣብ ከምኡ ኩነታት ዘለኻ ሰብ እግዚኣብሔር ከም ዝሓስበካ እየ ዝዛረብ ዘለኹ ኣነ። ኣነ መን ኣለኒ? ዋላ ሓደ ሰብ የብለይን። ንየማን ተጠመትካ፣ ንጸጋም ተጠመትካ፣ ንገለ ተጠመትካ ሰብ ዝበሃል የለን። ኩነታተይ ዝርድኦ የለን። ካብዚኣ ዘለኽዋ ተረሲዐ እየ ዘለኹ ኣነ ብሰብ ትብል ሰብ ብእግዚኣብሔር ክዝከር ኢኻ እብለካ ኣለኹ። ምኽንያቱ እግዚኣብሔር ናይ ኪዳን ኣምላኽ እዩ። ኣክቹዋሊ ኣብ ሓድሽ ኪዳን ሓደ ካብቲ ንዓና ኣሹር ገይርና ኣውሒስና ዘሎ ነገር እንታይ ይመስለኩም? ኣይሓድገካን እየ፣ ሸለል ድማ ኣይክጥንጥነካን እየ እብለካ። ኣሜን ኣሜን። እስኪ ኣይሓድገንን እዩ በሉ። ለካ ንስኻስ ኣይትሓድገንን ኢኻ በልዎ ንኣምላኽ። ዝተሓደኩ እዩ ዝመስለኒ ዘሎ እምበር ለካ ኣይትሓድገንን ኢኻ እግዚኣብሔር ንዓይ። ኣዩ ሓደ ግዜ ማርያምን ማርታንሲ ሓወን ምስ ሓመመ ዝክሮ ኢና ምሽ? 11 ዮሃንስ ወንጌል። ሓወን ምስ ሓመመ እንታይ ኢለን ደብዳበ ጽሒፈናል ንየሱስ? የሱስ፣ ናብ ዝኸበርካ የሱስ፣ እቲ ትፈትዎ ዓርክኻ፣ መን እዩ ዝበሃል? ኣልኣዛር ሓሚሙ። ስለዚ ቀልጢፍካ ንዓ። ኣንብብ ኣቢሉ፣ ኦኬ፣ ክልተ መዓልቲ ወዓለ ብለካ። ክንደይ መዓልቲ? ክልተ መዓልቲ። በቃ እሞ የሱስ፣ ምናልባሽ ኢለን ክኾና ክእላ ኢና፣ I don't know፣ ስለ ዘየጻሕፍ እምበር፣ ብጣዕሚ ካብ ኩላትና ዝፈትዎ፣ ኣዝዩ ዝፈትዎ መስለና ነይሩ እምበር፣ ንትፈትዎ ሰብ ደኣ ከምዚ ዲኻ ትገብር? ክሳዕ ዝመውት ትጽበ? ኢለን ኾና፣ ግን ኣይተጻሕፈን ከምኡ። ሰብ ብልብኻ ትብሎ ኢኻ ማለት እዩ። ብልብኻ ክንደይ ዘይተጻሕፈ ኢልና ኣለና፣ ምሽ? ክንደይ ዘይተዘርበ ብውሽጢ ዝተባህለ መሊኡ፣ መሊኡ። ሓቀይ እንድየ፣ ምሽ? ስለዚ የሱስ ምስ ሞተ፣ ከም ዝሞተ ፈሊጡ፣ በሉ ንዕና ሕጂ ናብ ምድሪ ይሁዳ እሞኒ፣ ኣልኣዛር ፈታዊና ደቂሱ ስለ ዘሎ፣ ክነተንስኦ ኢና ኢልዎምሲ፣ ኣታ ጎይታ፣ ዝደቀሰ ደኣ እሞ ድቃስ ጸጊብዎ ትስእ እንዲ ስቕ ጥራሕ በል ገለ ኢሎሞ። ደሓር ከኣ ትፈልጥ ኢኻ፣ ብቐዳማይ ኣብኡ ብእምኒ ገይሮም ክቕጥቅጡኻ ደልዩ ነይሮም። ስለዚ ናብኡ ኸዓ ክትከይድ ሕጂ መሊስካ፣ እስኻ ናብ ሪስክ፣ ናብ ሓደጋ ኣይተእትዉ ክብልዎ ደልዮም እዮም ንየሱስ። ኖ፣ ኖ ኢሎም፣ ኣልኣዛር ፈታዊና እኮ ሞይቱ እዩ ዘሎ። ግን ኣነ ኣብኡ ብዘይ ምንባረይ ብዛዕባኹም ብጣዕሚ ሕጎስ ኣለኹ። ምእንቲ እምነት ክኾነኩም፣ ስለዚ ከይደ ከተስኦ እየ ክብሎም ጀሚሩ። ኦ፣ ሞይቱ እንድሕር ኮይኑ ደኣ በል፣ ንሕና ኸዓ ንኸይድ እሞ ንሕና ኸዓ ምስኡ ክንመውት ኢና ኢሉ ቶማስ ከኣ ማለት እዩ። ከይዶም። ምስ መጸ፣ ሓወይ ኣብዚ ነይሩ፣ ንስኻ ኣብዚ ነይርካ እንተትኸውን ሓወይ ኣይምሞተን ነይሩ ኢላቶ። ርኢኻ? እቲ ብልባ ትዛረቦ ነይራ ዝበልናዮ እዚ እዩ ማለት እዩ። ኣይምሞተን። ምኽንያቱ ብዙሓት ሕሙማት ነዊሕ ዓመታት ዝገበረ ይኹን፣ 38 ዓመት ዝሓመመ ይኹን፣ ሓጺር ዝሓመመ ይኹን፣ ክሓዊ ከሎ ሪኦሞ እዮም፣ ይፈልጡ እዮም፣ ክንደይ ተኣምራት ናይ ምሕዋይ ሪኦም እዮም። ካብ ምዉታት ክትንስእ ኢሎም ኣይተጸበዩ ንሳቶም። ከይሞተ ከሎ ከሕውዮ እዮም ደልዮም። የሱስ ግን ኢሎም፣ ጸገም ዝበሃል የለን፣ ንዝበለጸ ክብሪ እየ እኮ ደንጉየ መጽየ ዘለኹ። ጥራይ እመን እምበር ክብሪ ኣምላኽ ክትርኢ ኢኺ ክብላ ጀሚሩ ንማርታ ማለት እዩ። ኣሜን፣ ኣሜን። ኣብቲ ተወዲኡ ዝበልካዮ ነገር ጥራይ እምነት ኣይትደርቢ። ናይ እግዚኣብሔር ክብሪ ክግለጽ ናይ ግድን እዩ። ኣሜን፣ ኣሜን። ብናተን ሰዓት ረሲዕና ኢለን ክኾና ክእላ እየን። ኣሕዋቱ ማለት እዩ፣ ኣሕዋቱ ንኣልኣዛር። የሱስ ኣይተገደሰልናን። በቃ ክሳዕ ሞት በጺሕና። መቸም ብኸቢድ ኩነታት ናይ ሕማም ድሕሪኻ ናብ ሞት ዘብጽሕ ሕማም ክሓልፍ ከሎ ሰብ ቀሊል ኣይኮነን። እሞ ድማ ኣብ ቅድሚ ዓይንኻ ማለት እዩ። እሞ ድማ ሓደ ሓወን ዝፈትዎ ሓወን የሱስ እውን ይፈትዎ ኢለን ዝኣምና ማለት እዩ። እዚ የሱስ ግን መጺኡ ብድሕሪኡ ኣብቲ ቤት ክብሪ ኮይኑ። ይገርም እዩ። ምኽንያቱ መጽሓፍ ቅዱስ ከም ዝነግረና ምዕራፍ 11 ክሳብ ምዕራፍ 12 ኣብ ዮሃንስ ወንጌል ናይ ኣልኣዛር ዛንታ እዩ ዝቕጽል። ንኣይሁዳውያን ብፍላይ ነቶም መራሕቲ ሃይማኖት ሕማም ርእሲ ካብ ዝኾኖም ነገር እንታይ እዩ ነይሩ እንድሕር ኢልኩም ኣልኣዛር ካብ ምዉታት ምትንስኡ። ለካ የሱስ ክርስቶስ ኣልኣዛር ክሳዕ ዝመውት ስቕ ምባሉ ብናይ ሎም መዓልቲ ኣርእስቲ ስብከትና ምርስዑ ንዝበለጸ ነገር እዩ ነይሩ። ነቲ ቤተሰብ ግና ከቢድ ነይሩ። ሕጂ ኣነ ተረሲዐ ዝብል ኣተሓሳስባ ዘለካ ኣብ ርሑቕ ዘለኻ ኹን ኣብ ቀረባ ዘለኻ ማለት እዩ። የስ፣ እቲ ዘለኻዮ ኩነታት ከቢድ እዩ፣ ከምኡ ከብል ይኽእል እዩ። ግን እንድሕር ንእግዚኣብሔር ነቲ ዝዝክረካ ኣምላኽ ተሒዝካዮ ግና ኣምላኽ መስገን ብዝበለጸ መገዲ ክትዝከር ኢኻ፣ ብዝሓሸ መገዲ ክትዝከር ኢኻ። ሕጂ ምርሳዕኻ ንዝበለጸ ክኾነልካ እዩ ማለት እዩ። ኣሜን ኣሜን። ንዝበለጸ እግዚኣብሔር ንዝሓሸ ክገብሮ እዩ እግዚኣብሔር። ስለዚ የሱስ መጺኡ ኣብቲ ቤት ታምራት ገይሩ። ብጣዕሚ ደስ ብለካ። መጽሓፍ ቅዱስና እዚኣ ጽቡቅ ጌርካ ትሕዘኩም ዶ ኣለኹ ሎማዓልቲ። መጽሓፍ ቅዱስና ክነግረና ከሎ የሱስ ክርስቶስ ምእንታና ንዝተወሰነ እዋን ብኣቦኡ ተረሲዑ እዩ። ብኣቦኡ ተሓዲጉ። ኣምላኸይ፣ ኣምላኸይ ንምንታይ ሓደካኒ ኢሉ። ሃው፣ የሱስ ዝኣክል ለካ ከምኡ ኢሉ እዩ። እሞ በይነይ ኣይኮንኩን። እሞ በይንኻ ኣይኮንካን ማለት እዩ። ዝተሓደካ ዝስምዓካ ለካ በይንኻ ኣይኮንካን። ኣክቹዋሊ ይስምዓና እዩ፣ ናይ ስምዒትና መግለጺ እምበር፣ እቲ ሪያሊቲ እሱ ኣይኮነን፣ እቲ ሓቂ እሱ ኣይኮነን። እቲ ሓቂ እዚ ብጽሑፍ ዘሎ እዩ። እግዚኣብሔር ዝዝክር ኣምላኽ እዩ። ኣሜን፣ ኣሜን። ይመስለና እዩ፣ ይመስለና እዩ ዘሎ እምበር፣ እቲ ጽሑፍ ከምኡ ኣይኮነን ዝነግር ማለት እዩ። ስለዚ ዝመስለናን እቲ ሓቅን ክነተዓርቆ ከድልየና እዩ። ስምዒትናን እቲ ሓቅን ክነተዓርቆ ከድልየና እዩ ማለት እዩ። ኣምላኽ ይመስገን። ይርድኣኒ እዩ። ብናይ ተረሲዐ፣ ብናይ ተሓዲገ ስምዒት ክትሓልፍ ከለኻ ከመይ ምዃኑ I know it። ግናኸ እግዚኣብሔር ክዝክረካ እዩ። ብዙሓት ሰባት ተረሲዖም ኣብ ዝመሰሎም ዝተዘክሩ ማልያ ይብሎም። ኣብ ሓድሽ ኪዳን እንዳ መን እዩ ዝበሃል ኣሎ? እንዳ እቲ ካህን ሰብኣያ ንኤልሳቤጥ ኣቦኡ ንዮሃንስ መጥመቕ፣ እንዳ ዘካርያስ፣ ሽሙ ንባዕልኹም እግዚኣብሔር ይዝክር። ዘካርያስ ኢልዎ። ተዘኪሩ እዩ ጸሎትካ ክብሎ ጀሚሩ እግዚኣብሔር። ኣሜን፣ ኣሜን። ለካ ትጽልዮ ዋላ ኣብቲ ተረሲዕካ ከለኻ ጥራይ ጸሊ፣ ጥራይ ምስ እግዚኣብሔር፣ ጥራይ ምስ ኣምላኽ ወግን እምበር ክዝከር፣ ብጸሎት ዲኻ ክዝከር? ብምጽዋቱ ዝተዘከረ ሰብ ከ ኣሎ። ቀርኔሌዎስ። ቀርኔሌዎስ ኢልዎ መልኣኽ መጺኡ። የስ፣ ጎይታይ፣ መን ኢኻ ንስኻ? ሰንቢዱ ይብለና መጽሓፍ ቅዱስ። ጸሎትካን ምጽዋትካን ኣብ ቅድሚ ኣምላኽ ንመዘከርታ ዓሪጉ እዩ ክብሎ ጀሚሩ። You are remembered ብኣምላኽ፣ ብእግዚኣብሔር ተዘኪርካ ኢኻ። ስለዚ እትድሕነሉ ቃል ክትሰምዕ የድልየካ እዩ። ኣብ ኢዮጴ ትበሃል ከተማ ንጴጥሮስ ጸዋዓዮ። ካብኡ ናይ ምድሓን ቃል ክሰምዕ ኢኻ ኢልዎ። ሰብኣይ ናብ ምድሓን በጺሑ። ኣምላኽ ይመስገን። እግዚኣብሔር ዝዝክር ኣምላኽ እዩ። እግዚኣብሔር እንታይ ዝገብር ኣምላኽ እዩ? ዝዝክር ኣምላኽ እዩ። ሕጂ ነቲ ኩነታትኩም ንገርዎ። ኣነ ድማ ተረሲዐ እዩ ዝመስለኒ ጸኒሑ እምበር፣ ለካ እግዚኣብሔር ኣብ ስራሕ እዩ ዘሎ በልዎ ሕጂ። ኣሜን፣ ኣሜን። የሱስ ክርስቶስ ኣብቲ መስቀል ኮይኑ፣ "ኣምላኸይ፣ ኣምላኸይ፣ ንምንታይ ሓደግካኒ?" ኢሉ። ትፈልጡ ኢኹም፣ የሱስ ክርስቶስ፣ ባይ ዘ ወይ፣ ሓጢኣት ምስ ተገብረ፣ ሓጢኣት ምስ ተገብረ፣ ኣዳም፣ እግዚኣብሔር ድዩ ንበዓል ኣዳም ሓዲጎም ወይስ በዓል ኣዳም ንኣምላኽ ሓዲጎም? ንሶም እዮም ሓዲጎም ንኣምላኽ ከይዶም። እሶም እዮም ካብቲ ህልውና ኣምላኽ ወፂኦም። እግዚኣብሔር መፂኡ "ኣዳም ኣበይ ኣለኻ?" ኢሉ ናይ ምንዳይ ተበግሶ ዝወሰደ እግዚኣብሔር እዩ። ናይ ምድላይ ተበግሶ ዝወሰደ ኣምላኽ እዩ። ኣዳም ኣይኮነን። ስለዚ ኣዳምን ሄዋንን ካብ እግዚኣብሔር ርሒቖም፣ ንሕና ኸዓ ኩላትና ኣብ ዘርኦም ስለ ዝነበርና ማለት እዩ። መልክዕና በብዓይነቱ፣ ሕብርና በብዓይነቱ፣ ቁመትና በብዓይነቱ፣ ኩላትና ቻይና በሎ፣ ኣሜሪካ በሎ፣ ኣፍሪቃ በሎ፣ ኤርትራዊ፣ ኦሮሞ፣ ኣምሓራይ፣ ገለመለ፣ ትግርኛ በሎ፣ ትግራይ በሎ፣ ገለመለ ማለት እዩ። በበይና እኳ እዩ ዝመስለና። ወይ ኸዓ ኩላ ሰብ ካብ ሓደ እያ እኮ መፅያ። ኣምላክ ብክርስቶስ ገይሩ ኩላትካ ናብ ሓደ ዘርኢ ኸዓ ኣእትዩና ኣሎ። ሕጂ ኸዓ ሓድሽ ዘርኢ፣ ናይ ክርስቶስ ዘርኢ፣ ናይ ኣምላኽ ዘርኢ፣ ንጹህ ዘርኢ፣ ሃሌሉያ፣ ናይ ጻድቃን ዘርኢ። ስለዚ ሓጢኣት ምስ ተገብረ ከይዶም፣ ርሒቖም፣ ካብ እግዚኣብሔር ርሒቖም። የሱስ ክርስቶስ ነዞም ሰባት እዚኣቶም ንዓና ማለት እዩ፣ ንኣዳምን ንዘርኡን ናብ እግዚኣብሔር ምእንቲ ከቕርበና ንእዋኑ ንዝተወሰነ ግዜ ካብ ኣቦ ክሕደግ ነይርዎ። He has to go። ናብቲ ዝጸልመተ ዝበሃል ሽወት ክኸይድ ነይርዎ። ከይዱ ኸዓ ቀሚስዎ ማለት እዩ። That's why እኳ እዩ እዛ ጽዋ እዚኣ ተትሓልፍ ክብል ጀሚሩ። ቀላል ከም ደይኮነ ትፈልጣ ነይሩ። ስለዚ ናይ ተሓዲገ ስምዒት ተሰሚዕዎ እዩ ንየሱስ። ኣታ ብጣዕሚ ኡይ እኳ እዩ ደብለካ እዚ። ኣይተሓጎስኩምን? የሱስ እኮ ተሓዲገ ኢሉ እዩ ሓደ መዓልቲ። ስለዚ ንስኻ ዝተሓደካ ኮይኑ ክስምዓካ እዚ ዘገርም ነገር ኣይኮነን። ኣሜን፣ ኣሜን። እስከ ዘገርም ነገር ኣይኮነን በሉ። It's not amazing thing። ክዝከር እየ ብኣምላኸይ። ኣሜን፣ ኣሜን። ኤምባሲ ድዩ ረሲዕካ? መንግስቲ ድዩ ረሲዕካ? ከምዚ ናተይ ማለት እዩ። መን እዩ ረሲዕካ ዘሎ? UN ድዮም ረሲዖምኻ? ጸገም ዝበሃል የለን፣ እግዚኣብሔር ዝክረካ ኣሎ። ጸኒሕኻ ድማ ሰዓት እግዚኣብሔር ዝመደበካ፣ ግን እግዚኣብሔር ክዝክረካ ከሎ ኣብቲ ራይት ታይም ክዝክረካ እዩ። ኣብቲ ራይት ሲዝን ክዝክረካ እዩ። ኣብቲ ምዱብ እዋን ክዝክረካ እዩ። ኣብቲ ብዙሕ ግዜ ክዝክረካ እዩ። ሽዑ ዝሓሸ ኮነልካ እዩ። ብደይ ግዜኻ እንድሕር ብጉዕኻ ዳ ጽቡቕ ኣይኮነን ጎኒ። ብዘይ ወቕቱ ዝተቐንጠበ ፍረሲ ይብላዕ ድዩ? ኣይብላዕን እዩ። ምብሳል ጽቡቕ እዩ። ኣብስለኒ ደኣ እስከ ብሎ። ዝያዳ ኣይትብልዋን ኢኹም፣ ፈልጥ እንዴ? እሞ ብጥሬኹም ኢኹም ደቢባ ኣለኒ። ኦኬ። ይገርም እዩ። የሱስ ክርስቶስ ተረሲዑ። ዝተረስዐ ኮይኑ ተሰሚዕዎ። እግዚኣብሔር ግን ሓደጎን። ኣብቲ ቤት ፍርዲ ከሎ ኣብ እንዳ ጲላጦስ እንታይ ኢሉ? በይነይ ኣይኮንኩን ኢልዎ። በይነይ ኣይኮንኩን እኮ፣ ኣቦይ ኣሎ ምሳይ። ድማ ዘይክእል ከይመስለካ፣ ክእዝዝ እውን ይኽእል እኳ እዩ። ሰራዊት ክእዘለ ይኽእል እዩ። ገለ ክዛረብ ከሎ ርኢናዮ ኣለና። ኣብቲ ኣብ መስቀል ምስ ኮነ ግን፣ ኣብታ ከባድ እዋን ምስ ኮነ ግን፣ ብምስማር ምስ ተንጠልጠለ ኣብቲ ዘቐንዙ ሞት፣ ዘሰቅቕ ሞት፣ ንሕና ክንሞቶ ዝግብኣና ሞት፣ ሆሪብል ዓይነት ዝኾነ ብጣዕሚ ዘሰቅቕ ዓይነት ኣማውታ ክመውት ከሎ ኣብኡ ምስ ኮነ ግን ክጻወሮ ኣይከኣለን። ስለዚ ናብ ኣቦኡ ክብል ጀሚሩ ማለት እዩ። ኣምላኸይ፣ ኣምላኸይ ንምንታይ ሓደግካኒ? በዚ ድና ተዋዒልና ዓይነት እዩ። እንታይ ትሓድገኒ? ኣይተሓደገን። ግን ንዝተወሰነ እዋን ነቶም ካብ ኣምላኽ ርሒቕና ዝነበርና፣ ንኣምላኽ ሓዲግናዮ ርሒቕና ዝነበርና፣ ሪጀክትድ ኮይንና ዝነበርና ከቕርበና ምእንቲ መጽሓፍ ቅዱስ ከምኡ እዩ ዝብለና ማለት እዩ። ነቶም ተነጺልና ዝነበርና ካብ እግዚኣብሔር ናብ ኣምላኽ ምእንቲ ከቕርበና፣ ቤተሰብ ኣምላኽ ምእንቲ ክገብረና የሱስ ክርስቶስ ንእዋኑ ናብቲ ርሑቕ ቦታ ከይድ ነይርዎ። ናብቲ ንሕና ዝነበርናዮ ማለት እዩ። ትማሊ ርሑቓት ዝነበርኩም ሎሚ ብደም ክርስቶስ እንታይ ገበርኩም ለና? ቀረብኩም ለና። ከቕርበና ነይርዎ። ስለዚ ከይድ ነይርዎ። ስለዚ ካብኡ ናብ ዝተረስዐ ዝመስሎ ዓይነት ዞን ክኸይድ ነይርዎ። ካብኡ ከይዱ ይምፂና። ሕጂ ካብኡ ምፂናስ ኣብ ቤቱ ገይሩ ዝርስዓና መስለኩም? ከማ? ካብቲ ርሑቕ ኣምፂካስ ከመይ ገይሩ ብዚ ኮይኑ ክርስዓካ? መጽሓፍ ቅዱስ ከም ዝብለና፣ ጽዮን ግና እግዚኣብሔር ሓዲጉኒ፣ ጎይታ ራሕ ኣቢሉኒ በለት ይብል ናይ እግዚኣብሔር ቃል። ገዲፍኒ ኢላ ሓደ መዓልቲ እስራኤላውያን። ጎይታ ረሲዕና እዩ ንዓና ክብሉ ጀሚሮም። እግዚኣብሔር ኢልዎም፣ ብጣዕሚ እዩ ዝገርም ኢልዎም፣ ኣነ ኣይረሳዕኹኩምን። ክገርመኩም ዝተረሳዕኹም እዩ ዝመስለኩም ዘሎ፣ ካባይ ዝተኸወልኩም መስለኩም ኣሎ እምበር ኣብ ቀላጽመይ እኮ ኢኹም ተወቂጥኩም ዘለኹም ለካ። ቀጽርታትኪ ኩሉ መዓልቲ ኣብ ቅድሚ ዓይነይ እዩ። ንዕሶም ኣምላኽ ዝረስዖም እዩ ዝመስሎም። ኣምላኽ ዘይሪኦም ዘሎ፣ ረሲዕዎም፣ ናብ ካልእ ኣጀንዳ ዝኸደ። እግዚኣብሔር እንታይ ኢሎም? ክገርመኩም ኣብ ቀላጽመይ ወቂተኪ እየ። ስለዚ ቀጽርታትካ ኩሉ መዓልቲ ኣብ ቅድሚ ዓይነይ እዩ። ኩሉ ሻዕ ዝምልከተኩም ዘለኹ። ካብ ናተይ ሳይት፣ ካብ ናተይ ትርኢት ኣይረሓቕኩምን ኢሉ መሊስሎም። ኢሳያስ 49። እቲ ምዕራፍ እንድሕር ርኢናዮ ኩሉ ብዛዕባ እግዚኣብሔር እቲ ብምድሓን ንኣይሁድ ኮነ ንኹሉ ዓለም ዝበጽሓሉ ተስፋ ዘለዎ እዩ። ብምችእቲ ግዜ ሰማዕኹኻ ዝብል ቃል ኣብኡ ኢና ንረኽቦ ማለት እዩ። ኢሳያስ 49 ኣብ መጀመርታ። ስለዚ ኢልዎ ኣይተረሳዕኹምን፣ ኣይተረሳዕኹምን ክብሎም ጀሚሩ። ብናቶም ኣተሓሳስባ ግን እንታይ ነይሩ? እንታይ እዮም ዝብሉ ነይሮም? እግዚኣብሔር ረሲዕና፣ ጎይታ ራሕ ኣቢልና እዩ ኢሎም። እዚ ኣብ ቤት ማእሰርቲ ዝተረስዐ ዮሴፍ፣ ናብ ዮሴፍ ክንምለስ ኢና። ናይ ዮሴፍ ህይወት ብዙሕ ግዜ ተናኺፈ ይፈልጥ እየ ኣነ። ዮሴፍ ምስ ናይ ኢየሱስ ክርስቶስ ብጣዕሚ ምምሳል ዘለዎ ሰብ እዩ። ብዙሕ ምምሳል ኣለዎ። ዮሴፍ ብኣሕዋቱ ተሸይጡ ምሽ? ብ20። ይሁዳ ኸ እታ ዕዳጋ ኣምፂዋ ኢልና ዓንቶ ምሽ? የሱስ ከዓ ብይሁዳ ዝበሃል ዓርኩ ተሸይጡ ብ30። ሜቢ ናይ ሰብ ዋጋ ብዘበን ዮሴፍ ዝነበረ ዳሕራይ ሜቢ ወሲኹ ክኸውን ይኽእል፣ I don't know። ግን እቲ ብ20 እንዳኸበረ መፂኡ ይኸውን ማለት እዩ። ከምዚ ጋር ነብሲ በብእዋኑ ድውስኽ። ዋላ እኳ ንሕና ደይንቕበሎ እንተኾንና ማለት እዩ። ስለዚ የሱስ ብ30 ቅርሺ ተሸይጡ፣ ይሁዳ ሸይጥዎ። ንዮሴፍ ሓዉ ይሁዳ ንሽጦ ኢሉ ናብ እስማኤላውያን ብ20 ሲቃል ሸይጥዎ ብለካ፣ 20 ሲቃል ብሩር ሸይጥዎ። ምስ ዮሴፍ ብሓሶት ተኸሲሱ ኣብ ቤት ማእሰርቲ ኣትዩ። የሱስ ብሓሶት ተኸሲሱ ኣብ ቤት ፍርዲ ጲላጦስ፣ ቤት ፍርዲ ሃና፣ ቀያፋ ኣትዩ። ዮሴፍ ክልተ ኣብ ንጉስ ዝዓመፁ ሰባት ምስኡ ተኣሲሮም። የሱስ ክርስቶስ ክልተ ዓመፅቲ ምስኡ ተሰቒሎም ብለካ መጽሓፍ ቅዱስ። እቲ ሓደ ድሒኑ፣ እቲ ሓደ ከዓኒ ሞይቱ ብለካ መጽሓፍ ቅዱስ። ናይ ዮሴፍ ከዓ ዘሰይም ከምኡ ኮይኑ ብዙሕ ምምስሳል ኣለዎ። ዮሴፍ ኣሕዋቱ ንኽፍኣት እዮም ሓሲቦም ናብ ግብፂ ሸይጦሞ። እግዚኣብሔር ንምድሓን ገይርዎ ብለካ። የሱስ ክርስቶስ ኣይሁዳውያን ሃይማኖቶም ዘበላሽወሎም ዘሎ ስለ ዝመሰሎም፣ ንናይቲ መሲሕ ታይትል ወሲዱ ንርእሱ መሲሕ ዝገብር ዘሎ ኮይኑ ስለ ዝተሰምዖም፣ ንጉስ ዝገብር ዘሎ ኮይኑ ስለ ዝተሰምዖም፣ ሰቒሎሞ፣ ይሰቐል፣ ይሰቐል ኢሎም። ግን እሱ ንምድሓኖም እዩ ሞይቱ። እዚ ሰብ እዚ፣ እዚ ኣብ ግብፂ ዝተረስዐ ዝመስለና ዘሎ ሰብ፣ ንምንታይ እየ ዘምፅኦ ዘለኹ ምስልኩም እቲ ምምስሳል? He was on the right track። ኣብቲ ትኽክለኛ መስመር እዩ ነይሩ ብኣምላኽ። ንየሱስ ክርስቶስ ኣብ ብሉይ ኪዳን ካብ ዝገለጽዎ ፊገርስ እዩ። ግን እቲ ህይወቱ ከምኡ ይመስልኒ እዩ። ኣብ ቤት ማእሰርቲ ኮይኑ ተረሲዑ ብሓደ ኣሰላፊ ሜስ ናይ ንጉስ ፈርዖን ዘክረኒ በጃኻ ናብ ምባል ክበጽሕ ኣይትጽበዮን ኢኻ። ግን ኣጋጣሚ ኮይኑ ከምኡ እዩ። ናትካ ነገር ከኣ ናይ ኣጋጣሚ ጥራሕ ይኸውን ዝኽእል ማለት እዩ፣ እንድሕር ኣብ ምርሳዕ ተለኻ ማለት እዩ። እምበር እግዚኣብሔር ኣይረስዓካን። ኩነታት ዝጠለቦ ክኸውን ይኽእል እዩ፣ ሕጂ ተረሲዕካ ዝመስለካ ዘሎ። ግን እግዚኣብሔር ሲዝን ከምጻልካ እዩ። ወቕቲ ከምጻልካ እዩ። ግዜ ከምጻልካ እዩ እግዚኣብሔር። ትዝከረሉ ግዜ ኣሎ። ኣሜን፣ ኣሜን። እዚ ልብኹም ባህ ክብለኩም ኢለ ይኮንኩን ንብሎ ዘለኹ። That is the truth ኣብ ባይብል ዘሎ ሓቂ። ኣሜን። ነቲ ሓቂ ኢና ንሕና ንሰብኽ፣ ነቲ ሓቂ ኢና ንሕዝ፣ ነቲ ሓቂ ኢና ክንኣምን ዘለና። ኩነታት ኣይኮንና ንኣምን። ኩነታት ሳምታይምስ ሓደ ሓደ ግዜ ማዕበል ንፋስ ኣብዚሑ ክንኣምኖ የገድደና እዩ። ግን ምስ ነቕሓና ኖ ናብቲ ሓቂ ንመጽእ። ጳውሎስ ኣብ ቂሳርያ ተኣሲሩ ነይሩ ምሽ? 2 ዓመት። ጳውሎስ ዝኣክል ሰብኣይ መሬት ዘቃወጣ ብወንጌል ማለት እዩ። ንጳውሎስ ኣብ ቤት ማእሰርቲ እትዎ ግርመካ እዩ። የስ ጳውሎስ ኣብ ቤት ማእሰርቲ ኣትዩ። ኣብ ቤት ማእሰርቲ ኣትዩ ኣሕዋቱ እዮም ከዓ ተደይ ተኣሰረ። ኣሕዋቱ ብስጋ ማለት እዩ። የእትዮሞ ድማ ክቐትልዎ ደልዩ ነይሮም። ኣነ ዝገርመኒ ጳውሎስ ኣብ ቤት ማእሰርቲ ኣትዩ ከሎ ኣብ ቅድሚ ኩሎም ነገስታት ንሱ ኣብቲ ትኽክለኛ መስመር እዩ ነይሩ። ሓደ ካብቲ ጎይታ ብዛዕባኡ ዝበለሉ እታ ጎይታ ዝተቐበለላ መዓልቲ ንሃናንያ ዝተዛረቦ ጎይታ እሱ እዩ ህይወቱ ዝፍጸም ነይሩ። ኣብ ቅድሚ ነገስታት፣ ኣብ ቅድሚ ደቂ እስራኤል፣ ኣብ ቅድሚ ኣህዛብ ስመይ ክጸውር ሕሩይ ኣቕሓ እዩ ዝተባህለሉ ነገር እዩ ዝፍጸም ነይሩ። ስለዚ ኣብ ቤት ማእሰርቲ ከሎ ሲልያስ፣ ፍሌክስ፣ ኣግሪጳ፣ ብዙሓት ነገስታት ናብኡ መጺኦም፣ ብዙሓት መራሕቲ፣ ገቨርነርስ መጺኦም ወንጌል መስኪርሎም እዩ ጳውሎስ። ኣብ ቤት ማእሰርቲ ኮይኑ፣ ኣብ መቑሕ ኮይኑ ማለት እዩ። ስለዚ ንሱ ኣብቲ ሓሳብ ኣምላኽ እዩ ዘሎ፣ ኣብቲ ጎይታ ዝረኣየሉ ሓሳብ እዩ ዘሎ። ፍሌክስ ዝበሃል ሰብኣይ ንመን እዩ ዝበሃል? ንጳውሎስ መዓልቲ መዓልቲ እንዳጸውዐ የዛርቦ ነይሩ ለካ መጽሓፍ ቅዱስ። እቲ ሽግር ከዓ እንታይ እዩ ነይሩ? ገንዘብ ደልዩ ካብኡ። ስለዚ ብጉቦ ገይሩ ከውፅኦ ደልዩ ማለት እዩ። እንታይ የዘክረካ እስከ? ሓሳባና እንድሕር ተኣሲሩ ተጓይና ገለመለ ኢና ነውፅኦ። ሓሳብ ኣምላኽ እንታይ ገለመለ ኮይኑ ንጽሊ ኢና። ሓቀይ እንደ ምሽ? ኣምላኽ ምሕረት ዝግበረልና። ኣውፃዮ፣ ኣውፃዮ። እሞ ስቕ ዲና ክንብል ደሊኻና ተልኩምና ኣይበልኩን። ግን ሓሳብ ኣምላኽ ተረዲእና ዲና ንገብር እየ ድብል ዘሎ። በር እንድሕር እግዚኣብሔር ደልዮ፣ ንእግዚኣብሔር ተሒዝዎ እኮ፣ ትኸፈልካ ከፊልካ እውን እኳ ኮፍ ከብሎ እዩ ጎይታ። ትኸፍል፣ ሓደ ሎሚ ከውፅእ ፀገም የለን፣ ጥራይ ሃበኒ ይብለካ፣ ትህቦ፣ ይጠልምካ። ነቲ ሓደ በቃ። እግዚኣብሔር እንድሕር ሒዝዎ፣ ከምኡ እዩ ዝኸውን ማለት እዩ። ግን ብዙሕ ግዜ ሓሳብ ኣምላኽ ምስትብሃል ሰናይ እዩ። ስለዚ ሰብኣይ እዚ ቤት ማእሰርቲ ነይሩ፣ ካብኡ ጉቦ ክቕበል ይጽበይ ነይሩ ይብለካ መጽሓፍ ቅዱስ። ኣብ ግብረ ሃዋርያት ምዕራፍ 24፣ ግብረ ሃዋርያት ምዕራፍ 24 ዶ ክንከይድ? ግብረ ሃዋርያት ምዕራፍ 24 ናይ ጳውሎስ ታሪኽ ከምኡ ይብለና ማለት እዩ። 24 ግብረ ሃዋርያት ደጋጊሙ፣ ደጋጊሙ፣ ደጋጊሙ ይጽውዖ ነይሩ ብለካ። ካብኡ ገንዘብ ክረክብ ይጽበይ ስለ ዝነበረ ይብል ናይ እግዚኣብሔር ቃል ማለት እዩ። ግን መን እዩ ዝበሃል? ጳውሎስ ግን ፍቓደኛ ኣይነበረን። ፍቓደኛ ስለ ዘይነበረ እንኳዕ ኸዓ ኣይወፀ። እንተ ዝወፀ ነይሩ፣ ሜይቢ ከም ሓደ ተራ ክርስትያን፣ ከም ሓደ ተራ ሰብ ኮይኑ ናብ መን እዩ ዝበሃል ምኸደ ክኸይድ ከዓ ድሌት ስለ ዝነበሮ፣ ብሁል ከዓ ስለ ዝኾነ ብኣምላኽ ናብ ቄሳር፣ ኣክቹዋሊ ናብ ቄሳር እውን ኣይበጽሐን ይመስለኒ። ናብ ቄሳር፣ ንቄሳር ክረኽቦ ዕድል ዝረኸበ እኮ ይግባኝ ስለ ዝበለ እዩ። ኣብ ቤት ማእሰርቲ ስለ ዝጸንሐ እዩ። ብገለ መገዲ ወፂ ተዝኸውን ነይሩ፣ he would have missed ናይ እግዚኣብሔር ሓሳብ። ናይ እግዚኣብሔር ሓሳብ ሚስ ምገበረ ነይሩ። ብዙሕ ግዜ ካብ ኩነታትና ዝተለዓለ ምስ ጨነቐና፣ ዝተረሳዕና ምስ መሰለና እንወስዶም ኣማራጺታት ካብ ሓሳብ ኣምላኽ ከውፅኡና ይኽእሉ እዮም። ንዓና ንዝተወሰነ እዋን ነገርና ክቕለልና ይኽእሉ ይኸውን። ካብ ሓሳብ ኣምላኽ ግን ሚስ ትገብሮ። ስለዚ እንታይ እሞ ኢልካ ሓሳብ ኣምላኽ እንድሕር ኢልካ ኣብ መቐባሕብሒ ትኸውን። ከንቱ ምምልላስ። ትበልዕ ትሰቲ ትኽእል ኢኻ፣ ጥዕመካ ክእል እዩ። ኩሉ ነገራት ኣቮይድ ጌርካ ክትከይድ ትኽእል ኢኻ፣ ግን ሓሳብ ኣምላኽ የለን ኣብ ህይወትካ ማለት እዩ። ስለዚ እንኳዕ ኣይወፀ ዮሴፍ፣ እንኳዕ ኣይወፀ ጳውሎስ ካብ ቤት ማእሰርቲ፣ እንኳዕ ንፍሌክስ ጉቦ ሂቡ ኣይወፀ፣ እንኳዕ ኣይወፀ። እቲ ዝኸደ መገዲ እኳ ዘይጥዑም መገዲ እንተኾነ፣ መርከብ 14 መዓልቲ ልባ ጠፊዋ ኣብ ሜዲትራንያን ሲ ጥቓ ሞት እኳ በፂሑ እንተኾነ፣ ግን መወዳእትኡ ጎይታ መልኣኽ ልኢኹ ኣብ ማዕበል ገሎ መልኣኽ ካልእ እኸልካ እምበርካ ግን ምለካ። መልኣኽ ልኢኹ ሲ ኣብ ቅድሚ ቄሳር ትቀውም ኢኻ፣ ኣጆኻ፣ ከምቲ ብየሩሳሌም ዝመስከርካለይ ኣብኻ ትምስክረለይ ኢኻ። ካብዞም ምሳኻ ዘለዉ ሓንቲ ነፍሲ ኣይጠፍእን እያ ኢሉ ጎይታ ኣሹርድ ገይሩሉ፣ የረጋግጸሉ። ጎይታ መጺኡ በጺሑ፣ ከይዱ በጺሑ። ናይ እግዚኣብሔር ሓሳብ ንደሊ ኢና ኩላትና፣ ርግጸኛ እየ። ውሉድ ኣምላኽ ዘበለ ሓሳብ ኣምላኽ ብጣዕሚ እዩ ዝደሊ። ግን እቲ ናይ እግዚኣብሔር ሓሳብ ዝፍጸመሉ መንገዲ ግን ብዙሕ ግዜ ኣሜን ኣይንብሎ ኢና፣ ንዑ ኣይንቕበሎን ኢና፣ ክነስተንትኖ እውን ኣይንደልን ኢና። ራእዮም ናይ እግዚኣብሔር ሰባት ኩሎም። ኣብ መዝሙር ዳዊት 105 እሞ ገንጽሉ መጽሓፍኩም። ኣብ መዝሙር ዳዊት 105 ስለምንታይ እግዚኣብሔር ንዮሴፍ በዚ ኩሉ ነገር እዚ ከም ዘሕለፎ ኣብኡ ናቱ ሂስትሪ ዳሕራይ ተጻሒፍልና ማለት እዩ። ይገርም እዩ ናይ ዮሴፍ ነገር። ሕጂ ንዮሴፍ እንዳዘከርካ ኣብ ዙርያኻ ዘሎ ኩነታት ክትስዕር ኢኻ። ኣምላኽ ይመስገን። ኣሜን። ዘይሰዓር ነገር የለን። ክሰዓር እዩ። ጎይታ ሰዓር እዩ። ንሱ ኣብ ዓለም ክሳዕ ዘለኹም ጸበባ ኣለኩም፣ ግናኸ ኣነ ንዓለም ስዒረያ ኢሉ እዩ። ኣምላኽ ይመስገን። ካብ ጥቕሲ 16፣ ጥሜት ናብ ሃገር ጸውዐ ይብለካ። መዝሙር 105፣ መዝሙር 105 ካብ ጥቕሲ 16፣ ጥሜት ናብ ሃገር ጸውዐ፣ ኩሉ ምርኩስ እንጌራ ሰበረ፣ ቀቅድሚኦም ሰብኣይ ለኣኸ። ንሕና ዝመስለና ዮሴፍ ዝመስሎ ብኣሕዋቱ ተኻሒዱ ዝተሸጠ፣ እግዚኣብሔር ካ ድብለካ ልኢኸየ እያ ንብለካ። እቲ ኣለኣኣኻ ናይ ኣምላኽ ዘይርድኣካ። ከመይ እዩ? ጽዋዕ ኣቢሉ ክስቶ ወደይ፣ ኣነ እልእኸካ ኣለኹ፣ ከምዚ ክኸውን እንዲ ገለ መለ ኢልካ፣ ካልእ ሰብ ድለውን ክትብሎ ትኽእል ኢኻ። ከይድኻ ኣብ ጉድጓድ ክትድርበ ኢኻ፣ ሽዑ እንዳ ፈርዖን፣ እንዳ ጶጢፋር ክትኣቱ ኢኻ፣ ከምዚ ክጋጥመካ እዩ፣ ክትእሰር ኢኻ፣ ክትርሳዕ ኢኻ፣ 2 ዓመት፣ ገለመለ፣ ገለመለ። ሽዑ እስኻ ረኣይካ፣ ካብ ኣቦይ ክፍለ፣ ካብ ኣሕዋተይ ክፍለ፣ ኖ፣ ኖ፣ ኖ። በቃ ዋላ ንይሁዳ ለኣኮ ደሓን ትብል። ዋላ ንስምዖን እንዶ በሎ ደሓን፣ ንሮቤል በሎ ደሓን። እግዚኣብሔር ግን ኣይነግረካን እዩ። ሕጂ መጺኡ ክነግረና ከሎ ግን እንታይ ይብለና ኣሎ ማለት እዩ? ቀቅድሚኦም ሰብኣይ ለኣኸ። ዮሴፍ ከም ባርያ ተሸጠ። ብዙሕ ምስ የሱስ ምምሳል ኣለዎም ዘበለኒ እዚ እዩ። የሱስ ክርስቶስ ከም ባርያ ክኸውን እዩ መጺኡ። ከምኡ ኮይኑ ከዓ እቲ ምድሓንና ፈጺምዎ ማለት እዩ። እዚ ሰብኣይ እዚ ከዓ ከም ባርያ ንምድሓን ህዝቡ ናብ ግብጺ ለኣኸሉ፣ እግዚኣብሔር ልእኸሉ፣ ግን ብጥዑም መገዲ ኣይኮነን፣ ከም ጎይታ ኣይኮነን ተላኢኹ። መወዳእቱ እኳ ጎይትነት እንተኾነ፣ መወዳእቱ እኳ ንግስነት እንተኾነ፣ ዝኸዶ መገዲ ግና ናይ ባርነት መገዲ እዩ ነይሩ። ነእጋሩ ብመቑሕ ሳቐዩ፣ ነፍሱ ኣብ ሓጺን ኣተወት። ቃሉ ክሳዕ ዝፍጸም፣ ቃል እግዚኣብሔር ክሳዕ ዝፍትኖ፣ ንጉስ ልኢኹ ኣፍትሖ፣ እቲ ገዛእ ኣህዛብ ሓራ ኣውጽኦ ብለካ። ንጉስ ልኢኹ ካብ ቤት ማእሰርቲ ውጽኦ። እግዚኣብሔር ልኢኽዎ፣ ቀቅድሚኦም ልኢኽዎ፣ ጥሜት ናብ ሃገር ጸዊዑ። እዚ ኩሉ እዚ እኮ ዳሕራይ ክትሪኦ ከለኻ እኮ ዮሴፍ ኣብኡ ምስ ከደ፣ ድሕሪ ክንደይ ዓመት፣ ገለ እኳ 7 ዓመት ጥሜት ዘጋጠመ። ክገርመካ፣ ኣብ ሙሉእ ዓለም እኳ እዩ ጥሜት ነይሩ ሽዑ። ንግብፃውያን ጥራይ እኮ ኣይኮነን ኣድሒኑ፣ ንኣሕዋቱ ጥራሕ እውን ኣይኮነን። ብዙሓት ህዝብታት፣ ብዙሓት ሃገራት ሲ ናብ ግብፂ ካብ ዮሴፍ እኽሊ ክሽምታ ይኸዳ ነይረን ይብለካ። ንብዙሓት ህዝብታት ንምድሓን ኮይኑ። የሱስ ከዓ ንብዙሓት ህዝብታት ንምድሓን መፂኡ፣ ከም ባርያ እዩ ግን መፂኡ። ከም ባርያ እዩ መፂኡ፣ ግን ንብዙሓት ህዝብታት ንምድሓን። ኢልዎ፣ ንመሳፍንቱ ከም ፍቓዶም ክኣስሩ፣ ንሽማግለታቱ ከዓ ጥበብ ክምህሮም፣ ጎይታ ቤቱን ኣዛዚ ኩሉ ጥሪቱን ገበሮ። ዳሕራይ ምስ ተዘከረ ዮሴፍ ማለት እዩ። ስለዚ ለካ እዚ ሕጂ ኣብ ቤት ማእሰርቲ ኮይኑ ተረሲዑ፣ በጃኻ እባ ዘክረኒ ዝብሎ ዘሎ ነቲ ሕልሚ ዝፈትሓሉ ሰብኣይ፣ ለካ ናይ እግዚኣብሔር ኣጀንዳ ኣብ ልዕሊኡ ዓቢ እዩ። ናይ እግዚኣብሔር ሓሳብ ኣብ ልዕሌኻ ዓቢ እዩ። ኣምላኽ ይመስገን። እግዚኣብሔር ክጽውዓና ከሎ ስለምንታይ መስለኩም ናይ እግዚኣብሔር ሓሳብ ኣብ ልዕሌና ዓቢ? ምኽንያቱ እግዚኣብሔር ዝኸፍለልና ዋጋ ንዓና እዩ ዘይርድኣና እምበር ብጣዕሚ ክቡር ዋጋ እዩ። ክቡር ዋጋ ንዝኸፈለሉ ሰብ እግዚኣብሔር ሕሱር ሓሳብ ኣይኮነን ዘለዎ፣ ክቡር ሓሳብ እዩ ዘለዎ። መወዳእታኻ ክብሪ ግን ኣብ ምድሪ ክትመላለስ ከለኻ ናይ ክብሪ መንገዲ ክትነብር እዩ ናይ እግዚኣብሔር መደብ። ብናይ እግዚኣብሔር መደብ እየ ዝብል ዘለኹ። ብናይ ሰብ ብባርነት ገለ ክኸውን ይኽእል፣ ሜዛ ኣብ ማእሰርቲ ክኸውን ይኽእል፣ ተረሳዕኻ ክመስለካ ክእል ይኸውን ገለ። እሱ መኻይድ ቀመም እዩ እሱ ማለት እዩ። ክምቅር ምእንቲ እቲ ህይወትካ እሱ it's part of life። ደሓር ኢሉ እስራኤል ኣብ ጥቕሲ 23፣ መዝሙር 105:23፣ እስራኤል ናብ ግብፂ መፀ፣ ያዕቆብ ኣብ ሃገር ካም ሰፈረ፣ ንህዝቡ ኸዓ ይብለና ማለት እዩ። ኣምላኽ ይመስገን። እንታይ ገበሮ? ኣብዝሖ፣ ኣዝዩ ኣብዝሖ፣ ካብ ተጻረርቱ ኣበርትዖ። እግዚኣብሔር ነዚ ሓደ ወዲ ብዘይጥዕም መንገዲ ናብ ግብፂ ሰዲዱ፣ ነዛ ኩላ ሃገር ኣብ ግብፂ ወሲዱ ኣባዚሕዋ። ናይ እግዚኣብሔር መገዲ ከምቲ ንዓና ዝጥዕም ከይከውን ይኽእል እዩ። ኣክቹዋሊ ጥዑም ኣይኮነን። ደይነግረኩም ኣነ። ከይትተዓሻሸዉ። ኬክ እንዳተቆርሰልካ፣ ምንጻፍ እንዳተነጸፈልካ ኣይክየድን እዩ። ከምኡ ኣይኮነን። ከምኡ እንድሕር ተጸቢኻ ኣብ መገዲ ክትምለስ ኢኻ ማለት እዩ። ኣይምለስን እየ ዝገበሉ። ዋላ መሬት ትትረር ክትቅጽል ኢኻ፣ ምሽ? ኣሜን። ስለዚ ከምኡ ኮይኑ ዮሴፍ እግዚኣብሔር ተዘኪሩ። ዮሴፍ ዝከረሉ መዓልቲ መጺኡ። መጽሓፍ ቅዱስ ነግረና ከሎ፣ ምዕራፍ 41 ኬድና ክንሪኦ ከለና፣ እግዚኣብሔር ንፈርዖን ሕልሚ ሕሊምዎ ብለካ ማለት እዩ። ኣምላኽ ክሰርሕ ጀሚሩ። ዮሴፍ ተጸብዩ፣ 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 2 ዓመት ሓሊፉ፣ መረርቲ እየን ነይረን እተን 2 ዓመት። መወዳእታ ስለ ዝኾና ማለት እዩ። ቀለልቲ ኣይነበራን። That's why ካብ ምስ እግዚኣብሔር ምውጋን ነቲ በጃኻ ዘክረኒ ክብሎ ጀሚሩ ማለት እዩ። ረሲዕዎ። ሓደ ሓደ ግዜ ንእግዚኣብሔር ገዲፍካ፣ "ደሓን ሕጂ ብናተይ መገዲ ገይረ፣ ብኹስቶ ንኹስቶ ፈልጠ እንድየ ምሽ፣ ብኹስቶ ገይረ፣ ንመን ሽማ ከምዚኣ ገይረ ረኺበ፣ ብቴሌፎን ደዊለ ከምዚኣ ገይረ፣ ከምዚኣ ገይረ ከሳልጣ" ኣይሰልጥን እያ። ኣምላኽ እንድሕር ሒዙካ ኣይትሰልጥን እያ። ክትፅዕር ኢኻ። ሽዑ ኸዓ ምስ ሰብ ክትባእስ ጅምር ኢኻ። ስለዚ ተገደሱልና እኮ እዮም ደይስለጡልና፣ ክርስዑኻ እዮም። ክትርሳዕ ኢኻ ብለካ ኣለኻ። ብዩኤን ዋላ ትረሳዕ፣ ብመንግስቲ ዋላ ትረሳዕ፣ ብኤምባሲ ዋላ ትረሳዕ፣ እሱ ይኮነ ነገድስ፣ ብእግዚኣብሔር ግን ክዝከር ኢኻ። ኣምላኽ ይመስገን። ኣሜን ኣሜን። ዝዝክር ኣምላኽ ኣሎ ንዓኻ። ኣምላኽ ድሕሸካ ሰብ ኣምላኽ በል። ስለዚ ሰብኣይ እዚ ገርመካ እዩ። ስሒንዋ 2 ዓመት። እግዚኣብሔር ግን ክሰርሕ ጀሚሩ። መጽሓፍ ቅዱስ ነግረና ከሎ ማርዶካይ ኣብ ከተማ ሱሳን ብዙ ኩሉ መከራ ኣብ ልዕሊኡ መፅኡ ናይ ሞት ኣዋጅ ተኣዊጁ ሲ ቅድሚ ክንደይ ዓመታት ንንጉስ ዕልዋ መንግስቲ ክገብሩ ዝፈተኑ ሰባት ብዛዕባኦም ከዓ ማርዶካይ ሓቂ መስኪሩ ንንጉስ ኣድሒንዎ። መዝገብ ዜና መዋእል ክግንጸልሲ ብለይትስ መን እዩ ነቲ ንጉስ ቀስቂስዎ? ኣምላኽ ድዩ ወይስ እቲ ሰብኣይ ባዕሉ ዘኪርዎ? እግዚኣብሔር ቀስቂስዎ። ነዚ መጽሓፍ እስከ እቲ መጽሓፍ ዜና መዋእል እስከ ምጽዎ ክብል ጀሚሩ። እስከ ኣንብቦ ተነቢቡ። ከምዚ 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 ዝገበሩ ሰባት ንዕኦም ዝሓበረ ከዓ ማርዶካይ ዝበሃል። ኣበይ እዚ ማርዶካይ ዝበሃል ሰብ? ክላ ማርዶካይ ዳኣ ኣፍ ደገ ድኳን ኣፍ ደገ ቤተ መንግስቲ ኣለካ። እንታይ ክገብር? ዋርድያ እዩ ደለዉ። እንታይ ዘረባ? ገርመካ ወረ ሞት ተኣዊጁ ይብሉ ልዕሊኡ። ማይ ጋድ፣ ጥቓ ሞት ክሳዕ ትበጽሕ ትርሳዕ። ወ ግን ብህይወት ክትነብር ኢኻ። ግን መወዳእታኻ ህይወት እምበር ክትበጽሕ ትኽእል ኢኻ። ብዙሕ ግዜ ግን ትርር ምስ በለት ሽዑ እዩ ዘሎ ችግር ማለት እዩ። ኣብ መክብብ ምዕራፍ 4 መጽሓፍ ቅዱስ ከም ዝብለና ጥቕሲ 14 ጸዊዑ ብመንግስቱ ድኻ ኮይኑ ተወልደ ይብል መጽሓፍ ቅዱስ። ተወሊዱ ክንሱሲ ንጉስ ክኸውን ካብ ቤት ማእሰርቲ ወፀ ይብል። ብመንግስቱ ድኻ ኮይኑ ተወሊዱ ክንሱ ግን ንጉስ ክኸውን ካብ ቤት ማእሰርቲ ወፀ። ካብ ቤት ማእሰርቲ ወፂኻስ ናብ ንግስነት ብጣዕሚ እዩ ዝገርም እኮ። ከመይ እቲ መሳልል ኣይርዳእንን እዩ፣ በቃ ግን ደይመስል እዩ። ሓደ ቤት ማእሰርቲ ዝነበረ ክሪሚናል ተባሂሉ ሰብሲ ጥራ ኣቢልካ ናብ ንጉስ ትገብሮ ዲኻ? እወ፣ ኣምላኽ ከምኡ ገብር። እምበር ብናይ ሰብ ደኣኒ ቤት ማእሰርቲ ንሕር ነርካ እስከ ካብቲ ናይ ክራይም ባህርያቱ ክንዕዘቦ ኢና፣ 3 ዓመት ናይ ትዕዝብቲ፣ 5 ዓመት ገለ መለ እንዳበሉ እዮም። ከማን ስራሕ ሃባ ናይ ትቁፀር ኒኻ ኮነ ካምፓኒታት ገለ ፍንፉንኻ፣ ፋይልካ ምስራ ተኣሲሩ ነይሩ። ኣረ፣ እንፅዋዓካ ኢና ኢሎም ርስዑኻ። ኣምላኽ ግን ካብ ቤት ማእሰርቲ ኣምፂኡ ናብ ንግስነት የደይብ። ካብቲ ናይ ፀበባ ህይወት ኣውፂኡ ናብ ናይ ክብሪ ህይወት ኣእትወካ። ካብቲ ዝተረሲዐሉ ክትብሎ ፀናሕኻ ኣምፂኡ ምስ ዘከረካ፣ ኩሎም እግዚኣብሔር ተዘክሮ እዞም ዓንቶ ይጠቀስክዎም፣ ኩሎም ናይ ህይወቶም እቲ ኣልቲሜት፣ እንታይ ድበሃል፣ ዝለዓለ እግዚኣብሔር ዝመደበሎም ናት ህይወቶም ክላይማክስ እዮም በፂሖም። እንዳ ዮሃንስ መጥምቕ እንድሕር ሪኢኹሞም ከምኡ እዩ ኮይኑ ማለት እዩ። ሙሉእ ዘመኖም መኻናት ኮይኖም ዝነበሩ እግዚኣብሔር ምስ ዘከሮም ግን ናይ ህይወቶም እቲ ዝለዓለ ክበፅሖ ዝግብኦም እግዚኣብሔር ተመደበሎም በፂሖም። ቀቅድሚ ጎይታ ዝጎይ፣ መገዲ እግዚኣብሔር ዝፀርግ፣ ልቢ ሰባት ዘደላድል ዮሃንስ ክውለድ ነይርዎ። ኣምላኽ ይመስገን። ካብ መን? ካብዞም ነዊሕ እዋን ዝተረስዑ ሰባት፣ ነዊሕ እዋን ብሰብ ዝተፀርፉ፣ መኻናት ተባሂሎም መርገም እዩ ዝተባህለሎም ብእስራኤላውያን። ፑ፣ የገልግል ከኣ እዚሲ። ዘካርያስ ከመይ ገይሩ የገልግል? ሰበይቱ መኻን። ንሕና እኮ ሰብኣይ ኣይሁዳዊ ተሓሳስባ እኳ ኣይደለና፣ you know that። ናይ ክርስትና ተሓሳስባ ኣይኮነን እሱ። እግዚኣብሔር ግን ብኡ ይግልገል። መፂኡ መልኣኽ ልኡኸሉ ንዕኡ። ኣብቲ ደገ ኮንካ ንስኻ ድማ እንድሕር ኣይሁዳዊ ሜንታሊቲ ተለካ ድማ ኣታ ዘምታ ኤልሳቤጥ መኻን ከለሱ የገልግል። እወ የገልግል። እንታይ ደኣ ክገብር? እግዚኣብሔር ንዓይ መዲብዎ እያ። ኣብታ ናይ እግዚኣብሔር መደብ ጥራይ ጠጠው በል። ኣሜን ኣሜን። ተረሲዑ ኢኻ። እወ ተረሲዑ። ጸገም ዝበሃል ግን ክዝከር ኢኻ። እስከ ክዝከር ኢኻ በልዎ። ሓብቲ ክዝከሪ ኢኺ። ከም ትዝከሪ ፈሊጥኪ ደለኺ? እግዚኣብሔር ክዝክረኪ እዩ። ኣምላኽ ክዝክረኪ እዩ ድብለኪ ደሎ። ክዝክረካ እዩ ድብለካ ደሎ። ሽዑ ፈርዖን ይብል ምዕራፍ 41 ጥቕሲ 14፣ ሽዑ ፈርዖን ልኢኹ ንዮሴፍ ጸውዖ። ቀልጢፎም ድማ ካብ ቤት ማእሰርቲ ኣውጽዎ። ንሱ ኸኣ ተላጺ ክዳኑ ለዊጡ ኣብ ፈርዖን ኣተወ ይብለካ። ሽዑ ከምታ መዝሙር ዳዊት ዘንበብናዮ ጸዊዑ፣ ካብዚ ሰብኣይ እዚ ዝበልጽ መንፈስ ኣምላኽ ዘለዎ ሰብሲ ንረክብ ዶ ንኾን ኣብ ግብጺ ኢልዎ ነቶም ሽማምንቱ። ኣይንረክብ ኢና በል ኢልዎ። ንሽማምንተይ ከም ድላይካ ክትገብሮም፣ ንህዝበይ ብቓልካ እያ፣ ሃገር ብምልእቲ ብቓልካ እያ ትኣቱ እንትወጽእ እንድሕር ሕጂ ኢልዎ። ኣብ ግብጺ ተረሲዑ ዝነበረ፣ ኣብ ቤት ማእሰርቲ ከሎ እኮኒ ሸሓን እንታይ ምግቢ ደብጽሓሉ ሰብ እኮ የለን ዮሴፍ። ምሳሕ ደብጽሓሉ ሰብ የለን፣ ቅያር ኮበርታ ዝወስደሉ ሰብ የለን። እቶም ባርያ ኮይኑ ዘገልግሎም ዝነበረ እንዳ ጶጢፋር በቃ ብሓሶት ክሲ ብዝሙት ተኸሲሱ ስለ ዝኾነ ገጾም ክርእዩ ደልዩ እዮም። ስለዚ ዮሴፍ እኮ ዋላ ቤት ማእሰርቲ ኮኒ ምሳሕ ደብፅሓሉ ሰብ የለ፣ ድራር ደብፅሓሉ ሰብ የለ፣ ካምቻ ደብፅሓሉ ሰብ የለ፣ ኮቦርታ ዝወዘሉ ሰብ የለ። ነዚ ግን ፀዊዑ ኣምላኽ ሃገር ምልእቲ ሕጂ ካብ ኣፍ ካብ ዝወፅእ ቃል እያ ትንቀሳቐስ። ፀጥ ክተብላ ኢኻ። ሃሌሉያ። እስከ ሃሌሉያ በሉ። ኣታ ኣምላኽና ከምኡ እዩ ዝገብር። ንሕጂ ግን ከምኡ ይመስለካ እዩ ኣብቲ ናይ ምርሳዕ ቦታ ከለኻ። መን ክዝክረና ክእል ሕጂ? መን ክዝክረካ? ኣምላኽ ጥራይ ይዝክረካ። እንተ እቲ ሓደ ሓደ ቀደም ትፈልጦ ኣብ ከም ዘሎ እሱ እንታይ ኮን ይገብር? ዋላ ሓንቲ ይገብርኒ። የውፀና ኣለኹም ሻፍታ ውሽጥኹም ደላ ከማድን ካልኦን ኣይሰኣኒ። ኩላትና ከምኡ ኢና ንብል ግዲ ይብልኩምን። ከምኡ እዩ። ግን ብእግዚኣብሔር ክትዝከር ኢኻ። ናይ እግዚኣብሔር ኣጀንዳ እግዚኣብሔር ንዓኻ ኩሉ ሻዕ ክዝክረካ እዩ። ኣሜን ኣሜን። እግዚኣብሔር ኣይጠንጥነካን እዩ። እግዚኣብሔር ኣይርስዓካን እዩ። እግዚኣብሔር ኣይሓድገልካን እዩ። ኪዳን ኣትይልካ እዩ። ብናይ ዘለኣለም ኪዳን ኣትይልካ እዩ። ሓንትስ ንፍራሕ። ከምቲ ንደቂ እስራኤል ዝበሎም ሓደ ግዜ ማለት እዩ፣ ህዝበይ እንከ ቁፅሪ ዘይብለን መዓልታት ረስዓ ንብለካ። ሰብ ደኣ ኢና ኣምላኽ ዝርስዖ እምበር ኣምላኽ ንሰብ ኣይርስዕን እዩ። ኣብ ምዕራፍ 2 ኤርምያስ ከምኡ ይብል መፅሓፍ ቅዱስ። ኣታ ወለዶ ኢልዎ ምዕራፍ 2 ኤርምያስ ጥቕሲ 31፣ ኣታ ወለዶ ቃል እግዚኣብሔር ኣስተውዕል። ንእስራኤል ዶ ፀምፀም በረኻ ወይስ ምድሪ ድቕድቕ ፀልማት ኮንክዎ? Am I such God like this? ኣነ ፀልማት ኮይነ እየ ነዚ ህዝቢ እዚ ይብል ኣምላኽ። ኣነ ምድረ በዳ ኮይነ እየ ንእስራኤል። ይምጉበ እየ፣ ምስኡ ኣለኹ እኳ ይብል ዘሎ። ግን ኢሉ ስለምንታይ ደኣ ህዝበይ ሓራ ውፅኣት ኢና ደጊም ናባኻ ኣይንምለስ ኢና ዝብሉ? ጎርዞ ዶ ስልማታ ወይስ መርዓት ቅናታ ትርስዐ? ህዝበይ እንከ ቁፅሪ ዘይብሉ መዓልታት ረስዓኒ ይብለካ። ለካ ሰብ ኢና ኣምላኽ ዝርስዖ እምበር ኣምላኽ ንሰብ ኣይርስዕን እዩ። ኣሜን። ቋንቋ ስለ ዝተሳእነ ጥራሕ እዩ እግዚኣብሔር ድማ ሽዑ ዘከሮም ዝብለካ እምበር ኣምላኽ ረሲዑ ስለ ዝጸንሐ ኣይኮነን። ንዓና ንደቂ ሰባት ብዝርዳእና እግዚኣብሔር እንታይ ገብሮም? ሓሰቦም፣ ክበጽሖም መጸ፣ ናቶም ታይም መጺኡ፣ ናይ እግዚኣብሔር ወቕቲ ኣባታቶም ኣኺሉ ክብል ግዳ እንታይ ይብል ቃል ኣምላኽ? ዘከሮም፣ ዘኪረዮም ኣለኹ ይብል እምበር እግዚኣብሔር ረሲዑ ስለ ዝጸንሐ ኣይኮነን። ሰብ እዩ ብኣንጻሩ ንኣምላኽ ዝርስዖ። ደቂ እስራኤል ራእይዎ። ዋላ ንምንሽማ ከምኡ ኢልዋ፣ ምሽ ዓንቶይ ንጽዮን ዋላስ ከምኡ ኢልዎም። ኣደ ዶ ነቲ ዝጠቡ ውሉዳ ክትርስዕ ይከኣላ ድዩ? ምንም እኳ ንሳተን ጨኒቕዎን እንተረስዓ፣ ኣነ ግና ኣይርስዓክን እየ ኢሉ። ኣሜን። ኣነ ግና እንታይ ይገብርነ? ኣይርስዕን እየ። ስለዚ ንኣምላኽ ጥራይ ከይንርስዖ ሚንስ፣ ብኻልእ ኣዘራርባ፣ ኣብቲ ዝተረሳዕና ምስ መሰለና ሲ ብናትና መገዲ ከይንኸይድ እሞ ካብቲ ናይ እግዚኣብሔር ሓሳብ ሚስ ከይንገብር፣ ከምቲ ኣንተ ይድበልኮ ማለት ናይ እግዚኣብሔር ነገር እኮ ይስራሕ እዩ ዘሎ፣ እግዚኣብሔር እኮ ይሰርሕ እዩ ዘሎ። ስለ ዘይነግረካ እዩ፣ ኩሉ ካብ ኤ ክሳዕ ዜ ስለ ዘይነግረካ እዩ እምበር ኣብ ስራሕ እኮ እዩ ዘሎ ኣምላኽ። ሰሪሑ ሰሪሑ እቲ ግዜ ምስ ኣኸለ፣ ምልኣት ታይም ምስ መጸ ናትካ፣ እቲ ናትካ ወቕቲ ምስ ኣኸለ፣ ሽዑ እንታይ ገብረካ እግዚኣብሔር? የምጻካ ናብቲ እሱ ዝመደበልካ ክብሪ። ኣሜን። ግን ጥራይ ንኣምላኽ ከይንርስዖ ንሕና። ስለዚ እግዚኣብሔር ከም ዘይረስዓና ክነረጋግጽ የደሊ ኣነ ማለት እዩ። ኣሜን። እስከ ይረስዓኒ እንድብል ሰብ ዝጠራጠር ሰብ ከሎ ዶ? ንእመኑ ንቃል እግዚኣብሔር። ኣሜን። እግዚኣብሔር ኣይረስዓካን። እስከ ኣይረስዓካን በልዎ። ኣይረስዓካን በልዎ። እግዚኣብሔር ኣይረስዓካን በልያ እስከ ምሳኻ ዘላ። እግዚኣብሔር ይዝክረካ እዩ ዘሎ። ኣሜን ኣሜን። እግዚኣብሔር ይዝክረካ እዩ ዘሎ። ሕጂ ናይ ሻም ስብከት ጥዑም ነይሩ፣ ግን ሓቂ ዶ ትኸውን? ኣምላኽ ዝዝክረኒ ሎማ ድዩ? እወ ዝክረካ ኣሎ። ዝክረካ እዩ ዘሎ እግዚኣብሔር። እግዚኣብሔር ኣብ ስራሕ እዩ ዘሎ ብህይወትካ፣ ኣምላኽ ይመስገን። ምኽንያቱ ከምቲ ዓንዶ ዝበልኩም እግዚኣብሔር ካብቲ ኣዝዩ ርሑቕ ቦታ ኣምጺእካ እዩ። ከመይ ገይሩ ኣብ ጥቕኡ ከለኻ፣ ኣብ ቅላጽሙ ከለኻ፣ ኩሉ ሻዕ እንዳረኣየካ፣ ኩሉ ግዜ እንዳረኣየካስ ከመይ ገይሩ ይርስዓካ? He can't. ኣይርስዓካን እዩ። ኣሜን። ኣይርስዓካን እዩ። ብእግዚኣብሔር ክትዝከር ኢኻ። ብእግዚኣብሔር ትዝከር ኢኻ። ኣይፈልጥን፣ ሕጂ እውን ትዝከር ትህሉ ትኸውን ማለት እዩ። እግዚኣብሔር ንልብኻ ይዛረቦ ይህሉ ኸውን። ኣሜን ኣሜን። ንዓና ዝዝክር ኣምላኽ እዩ ዘለና። ኣሜን ኣሜን። ዝሓድግ ኣምላኽ ኣይኮነን ዘለና። ዝጥንጥን ኣቦ ኣይኮነን ዘለና። ኣምላኽ ይመስገን። ዝሓሊ ኣቦ እዩ ዘለና። ዝዝክር ኣምላኽ እዩ ዘለና። ኪዳን ዝኣተወልና ኣምላኽ እዩ ዘለና። ፈጺሙ ኣይሓድገናን እዩ። ፈጺሙ ኣይርስዓናን እዩ። ኣሜን። ፈጺሙ ሸለል ኣይብለናን እዩ። ኣምላኽ ይመስገን። እግዚኣብሔር ንሕና ጥራይ ንእግዚኣብሔር ከይንርስዖ እዚኣ ጥራይ ሓንቲ ሓስቡ። ኣሜን። በቃ ጥራይ ኣነ ንእግዚኣብሔር ክደልዮ፣ ናብ እግዚኣብሔር ክመጽእ። ሓደ መዓልቲ ጳውሎስን መን እዩ ዝበሃል ሲላስን ኣብ ቤት ማእሰርቲ ኣትዮም ኣብ ፊልጲ ተኣሲሮም ራዮ ካብ ምድሪ ኤስያ ወንጌል ክሰብኩ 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 ብራእይ ተመሪሖም ናብ ምድሪ ኤውሮጳ ከይዶም ለካ፣ ናብ መቄዶንያ ከይዶም። ኣብኡ ምስ ከዱ ክሰብኩ ቀንዮም ወንጌል። ሓንቲ ኣጋንንቲ ዝነበራ ሰብ፣ ጠንቋሊት ሰበይቲ ግን፣ እዚኦም ባሮት ኣምላኽ እዮም፣ ገለመለ፣ ገለመለ እንዳበለ ደድሕሪኦም እዮም ትኸይዱ። ጳውሎስ ጉሂ ብለካ፣ ነቲ መንፈስ ገኒሕዎ ብለካ። ምስ ገንሖ ወፂኡ። ደሓር እቶም ጎይቶታ በቲ ናታ ጥንቁልና ይጥቀሙ ስለ ዝነበሩ፣ በቃ ቢዝነስና ፌል ገይራ ሕጂ። ብጥንቁልና እዩ ዝዝወር ነይሩ እቲ ናቶም ሓይሊ ማለት እዩ። ስለዚ እንታይ ንግበር? ንበዓል ጳውሎስ ሒዞም ህዝቢ ኣኪቦም ዘቢጦሞም ለካ ክዳኖም ኣውፂኦም። ቀጥቂጦም ቤት ማእሰርቲ እትዮሞም። ነቲ ሓላው እሱራት እዚኦም ገበነኛታት እዮም፣ ውሽጢ እትዎም ኢሎሞ። ውሽጢ እትዩ ኣብ ጉንዳ ኣሲርዎም ለካ ኣፅኒዑ። ኣብኡ ተኣሲሮም ከለዉ ኣብ ፊልጵ ኣመን ኣሎ ዝፈልጠና፣ ሊድያ ጥራይ ሕጂ ጎይታ ተቐበለት፣ ንሳ ሓዳስ ክርስትያን እያ። ከምኡ ይኮነን ኢሎም በዓል ጳውሎስ። ከምዚ ንሕና ከምኡ ይኮነን ኢሎም በዓል ጳውሎስ። ኣብኡ ኮይኖም ሲ ንእግዚኣብሔር ብዜማ የመስግኑ ነበሩ ይብለካ። እቶም እሱራት ካብ ሰምዕዎም ነይሮም ይብል ናይ እግዚኣብሔር ቃል። ኣብኡ እግዚኣብሔር በፂሕዎም። ኣብቲ ዋላ ሓደ ሰብ ክዝክሮም ዘይክእል በዓል ጴጥሮስ፣ በዓል ጳውሎስ ኣበይ ኣሎ ትልካም እንድዒ ናብ እቲ ናይ ኤስያ እንታይ እዩ ዝበሃል? ናብ ገለ፣ ናብ ኤስያ ከዱ ነይሮም እዮም ዝብሉ እሶም። ምክንያቱ ናብኡ ከዱ እዮም ዝፈልጦም። መልኣኽ እግዚኣብሔር፣ እግዚኣብሔር ብራእይ ተዛሪቡ ናብ መቄዶንያ ከይዱ ኢልዎም። ስለዚ በዓል ጴጥሮስ ብዛዕባኦም ሓሳብ ኣይህልዎም ይኸውን ኣይፈልጥን። ብዛዕባኦም ዝሕተት ሰብ የለን። ዝጣበቐሎም ሰብ የለን። ኣብ ምድሪ ጓና እዮም ዘለዉ፣ ኣብ ምድሪ መቄዶንያ እዮም ዘለዉ፣ ኣብ ምድሪ ኤውሮጳ እዮም ዘለዉ ማለት ናይ ሽዑ። ኣብኡ ኮይኖም ኣብ ቤት ማእሰርቲ ኣትዮም። ጠበቓ የብሎምን። ዝሓስበሎም ሰብ የለን። ከምቲ ዓንተ ይብሎ ዝነበርና ዋላ ብገለ ናይ ሰብ ሽጣራ ገይሩ ከውፅኦም ዝፍትን ዋላ ሓደ ሰብ የለን። እግዚኣብሔር ክበፅሕ ነይርዎ። ኣሜን፣ ኣሜን። እግዚኣብሔር ክመፅእ ነይርዎ። እግዚኣብሔር ክመፅእ ነይርዎ። ንእግዚኣብሔር ጥራይ ተፀበዩ። ኣብኡ ኮንካ ንእግዚኣብሔር ዘምረሉ፣ ንእግዚኣብሔር ኣመስግኖ፣ ንእግዚኣብሔር ኣገልግሎ፣ ናብ እግዚኣብሔር ፀሊ። ጥራይ ንእግዚኣብሔር ኣይትረስዓዮ እምበር እግዚኣብሔር ብግዜኡ ክዝክረካ እዩ። ኣሜን፣ ኣሜን። እግዚኣብሔር ክዝክረካ እዩ። እግዚኣብሔር ክዝክረና እዩ። ሃሌሉያ። እስከ ክንፅሊ ኢና። ኣምላኽ ይመስገን። ተባረኽ በልዎ እስከ ንጎይታ። ኣዝየ የመስግነካ ኣለኹ። ለካ ትዝክር ኣቦ ኢኻ ደለኻኒ። ለካ ኣነ ዝተረሳዕኹ መስለኒ ነይሩ እምበር ንዮሴፍ እኳ ዘይረሳዕኻዮ፣ ኣብቲ ሰብ ዘይብሉ ቦታ ዝበጻሕኻዮ፣ ጸዊዕኻ ናብ ክብሪ ዘምጻኻዮ፣ ንጉስ ክኸውን ዝሸምካዮ፣ ንስኻ ኣምላኸ ኢኻ በልዎ። ንስኻ ኣምላኸ ኢኻ። ኣታ ኣምላኽ ዳንኤል ኣምላኸ ኢኻ በልዎ። ኣምላኽ ጳውሎስ ኣምላኸ ኢኻ። ኣታ ኣምላኽ ኣቦ ጎይታና የሱስ ክርስቶስ ኣምላኸ ኢኻ። የስ። የመስግነካ ኣለኹ እስከ በልዎ። ሎሚ ስለ ተዛረብካኒ ተመስገን። ልበይ ስለ ተዛረብካዮ ተመስገን። ብኣኻ ስለ ዝተሓሰብኩ ተመስገን። ናይ ብሓቂ ለካ ንስኻ ኣብ ስራሕ ኢኻ ዘለኻ በልዎ እስከ። ኣብ ስራሕ ኢኻ ዘለኻ እግዚኣብሔር። ለካ ህይወተይ ብናትካ መንገዲ እያ ትኸይድ ዘላ። ሕጂ ኣነ ውስን ኣለኹ በልዎ። ኣብ መስመርካ ጠጠው ክብል ውስን ኣለኹ። ንዓኻ ከይርስዓካ ውስን ኣለኹ። ንዓኻ ክሓስበካ ውስን ኣለኹ። እግዚኣብሔር ንዓኻ ኩሉ ሻዕ ክዝክረካ ውስን ኣለኹ። ብጎይታ ብኢየሱስ ክርስቶስ ስም ንጸሊ ኣለና እግዚኣብሔር። ሃሌሉያ። የስ እግዚኣብሔር ኣምላኽና፣ ኣታ ትዝክረና ኣምላኽ፣ ሃሌሉያ። ኣታ ትድግፈና ኣምላኽ፣ ክብሪ ንህበካ ኣለና። እቲ ናትካ መገዲ እግዚኣብሔር ንዓና ሰናይ እዩ። እቲ ናትካ መገዲ እግዚኣብሔር ኣቦ ዋላ ንስጋ ዘይጥዕም ይኹን እግዚኣብሔር መወዳእቱ ጽቡቕ እዩ። መወዳእቱ ክብሪ እዩ። እግዚኣብሔር መወዳእቱ ልዕልና እዩ። መወዳእቱ እግዚኣብሔር ኣቦ ሰናይ እዩ። ነመስግነካ ኣለና። እስከ የመስግነካ ኣለኹ በልዎ። ነፍሲ ወከፍ ነፍሲ ንእግዚኣብሔር ተመስግኑ ኣሕዋተይ። ኣጆኹም ንእግዚኣብሔር ኣመስግንዎ። ሃሌሉያ። እግዚኣብሔር ዝክረኩም እየ ድብለኩም ዘሎ ኣምላኽ ይመስገን። የስ ኣብ ናተይ ኣጀንዳ ኢኹም ዘለኹም። ሃሌሉያ። ንዮሴፍ እኳ ዘይረሳዕኽዎ። ኣብቲ ጠበቓ ዘይብሉ ሰብ እኳ እቶም ኣሰርቱ ኣሳሪኡ ንጉስ እኳ እዩ ጸዊዑ ንጉስ ገይርዎ። ሃሌሉያ። ብጣዕሚ ዘገርም ነገር እዩ። ሃሌሉያ። እግዚኣብሔር ናይ ነገስታት ንጉስ እዩ፣ ከምቲ ዓንቶይ ንዝምሮ ዝነበርና። ንሱ ናይ ጎይቶት ጎይታ እዩ ጎይታና። ሃሌሉያ። ነመስግነካ ኣለና እግዚኣብሔር። ንባርኸካ ኣለና። ሃሌሉያ። እግዚኣብሔር ከኔ ጋር ባይሆን ኑሮ እነዚህ ዓመታት አጠገቤ ቆሞ ባያሻግረኝ ክፉዎች ቀናት ሕያው ሳለሁኝ በዋጠኝ ነበር ጠላቴ እንደ ቁጣው ጽናት፣ እንደ ቁጣው ጽናት። እስከ ከምኡ በልዎ እስከ ንጎይታ፣ እግዚኣብሔር ለካ ምሳይ ነርካ ኢኻ። ኩነታተይ ዘይወሓጠኒ፣ ጸላእተይ ዘይወሓጡ፣ ሃሌሉያ፣ ሰይጣንን ኩሉ ኣጋንንቱን ዘዋፈሮ ኩሉ ዓይነት ውግኣት ዘይወሓጠኒ፣ ሃሌሉያ፣ የመስግነካ ኣለኹ እስከ በልዎ። እስኻ ምሳይ ስለ ዝነበርካ፣ ሕጂ እውን ምሳይ ስለ ዘለኻ፣ ጽባሕ እውን ምሳይ ስለ ትህሉ፣ ሃሌሉያ። ኣታ እግዚኣብሔር ምሳኻ እዩ ዘሎ። ባርኽዎ እስከ ንኣምላኽኩም፣ ሃሌሉያ። እግዚኣብሔር ከኔ ጋር ባይሆን ኑሮ እነዚህ ዓመታት አጠገቤ ቆሞ ባያሻግረኝ ክፉዎች ቀናት ሕያው ሳለሁኝ በዋጠኝ ነበር ጠላቴ እንደ ቁጣው ጽናት፣ እንደ ቁጣው ጽናት። ሃሌሉያ። ሎሚ ጎይታ ነመስግነካ ኣለና፣ ንባርኸካ ኣለና። ኣነ ጽሊ ኣለኹ እግዚኣብሔር ናይ ዘለኣለም ቅዱስ፣ ኣብ ጸቢብ ዘለዉ ኩሎም ኣሕዋተይ እግዚኣብሔር ኣቦ ኣሓተይ በዚ መዓልቲ እዚ ራህዋ ክኾነሎም ጽሊ ኣለኹ። ብኣኻ ምሕሳብ ክኾነሎም ጽሊ ኣለኹ። መንፈሶም እግዚኣብሔር ኣቦ ብቓልካ ክርስርስ ጽሊ ኣለኹ። ተስፋ ክሰንቁ ጽሊ ኣለኹ። ካብ ጸቢብ ዘውፅኦም እግዚኣብሔር ናይ ቃልካ ሓይሊ ክራኸቦም ጽሊ ኣለኹ። ከካብቲ ዘለዎ ቤት ማእሰርቲ እግዚኣብሔር ብማእሰርቲ ዝምሰል ጸቢብ ህይወት፣ ናይ ጭንቂ ህይወት፣ ናይ ምርሳዕ ህይወት፣ ናይ ዝተሓዲገ ዝብል ስምዒት እግዚኣብሔር ኣቦ ሎሚ ካብኡ ምውፃእ ክኸውን ጽሊ ኣለኹ። ምዝካር ክኸውን ጽሊ ኣለኹ። ብኣኻ ተስፋ ምግባር ክኸውን ጽሊ ኣለኹ። ብኣኻ ምትእምማን ክኸውን ጽሊ ኣለኹ። ኣባኻ ኮንፊደንስ ምግባር ክኸውን ጽሊ ኣለኹ። ብጎይታ ብኢየሱስ ክርስቶስ ንብዙሓት እግዚኣብሔር ከካብ ዝጸበቦም፣ ከካብ ዝጨነቖም፣ ከካብቲ ተረሲዐሉ ኢሎም ክበኺሉ ዝጸንሑ እግዚኣብሔር ኣቦ ጸበብቲ ክተውፅኦም ይጸሊ ኣለኹ። ምውፃእ ይኹን ብሽም የሱስ ክርስቶስ። እስከ ምውፃእ ይኹን በሉ። ሃሌሉያ። ምውፃእ ይኹን ብስም የሱስ። ነፍሳት ይውፃእ ብሽም የሱስ ክርስቶስ። ካብ ማእሰር ጸልማት ይፈታሕ ብስም የሱስ። ካብ ማእሰርቲ ጸልማት ይፈታሕ ብሽም የሱስ። ካብ ናይ መከራ ህይወት ሎሚ ምግልጋል ይኹን እግዚኣብሔር። ካብቲ እግዚኣብሔር ኣቦ ኣብ ዙርያኦም ዘሎ ጸልማት እግዚኣብሔር ኣቦ ናብ ብርሃን ምውፃእ ይኹን። እግዚኣብሔር ብሂግኒ እሞ ናብ በሪኽ ድማ ኣውፂኒ ተጻሒፉ ከም ዘሎ ነጋረይ ካብ ረግረግ ጸብሪ ኣውፂኡ ኣብ በረኽቲ ከም ኢራብ ኣብ ከውሒ ዘቐምጥ ተጻሒፉ ከም ዘሎ እግዚኣብሔር ሎሚ እግዚኣብሔር ከካብቲ ጸንሖ ነፍሲ ወከፍ ሰብ ምውፃእ ይኹነሉ። ነፍሲ ወከፍ ነፍሱ ምውፃእ ይኹነላ። ምውፃእ ክኸውን ጽሊ ኣለኹ። ምውፃእ ክኸውን ጽሊ ኣለኹ። ምስ ተስፋኻ ምርኻብ ክኸውን ጽሊ ኣለኹ። ምስ ናትካ ምዝካር ምርኻብ ክኸውን ጽሊ ኣለኹ። ብኣኻ ተዘኪራ ናብቲ ስኻ ዝመደብካላ ምስጋር ይኹን ብሽም የሱስ። ከምኡ ይኹን እግዚኣብሔር። ብጎይታ ብኢየሱስ ክርስቶስ እዚ ክትገብር ንጽሊ ኣለና እግዚኣብሔር። ንብዙሓት ሰባት ወቕቲ ይምጻሎም እግዚኣብሔር። ግዜ ይብጻሐሎም። ግዜኦም ይእኸል። ግዜኦም ይእኸል። ብኣኻ ዝከርሉ ግዜ ይእኸል። ይእኸል ራይት ናው። ይእኸል ብሽም የሱስ። ታይም ይእኸል ብኣኻ እግዚኣብሔር። በቃ በል ንስኻ እግዚኣብሔር ኣቦ። ኣኸለ በል ንስኻ እግዚኣብሔር ኣቦ። በጽሐት ግዜ በል እግዚኣብሔር። ብኢየሱስ ናዝሬታዊ ሽም ከምኡ ክኸውን ጽሊ ኣለኹ እግዚኣብሔር። ንብዙሓት ሰባት መን ክበጽሓኒ ይኽእል ክትብል ጸንሐት ነፍሲ ሎሚ ግዜ ይምጻኣላ እግዚኣብሔር ኣቦ። ከካብ ዘለዎ እግዚኣብሔር ኣቦ ብርሑቕ ብፌስቡክ ዝከታተሉ ዘለዉ፣ ብዩቲዩብ ዝከታተሉ ዘለዉ፣ ነዚ ትምህርቲ እዚ ሪኦም እግዚኣብሔር ኣቦ፣ ነዚ ትምህርቲ እዚ ሰሚዖም እግዚኣብሔር ናይ ዘለኣለም ቅዱስ ብተስፋኻ ምውፃእ ይኹነሎም። ናባኻ ናብቲ ዝክር ኣምላኽ ምምላስ ይኹነሎም። ካብቲ ናቶም እግዚኣብሔር ኣቦ ካብ ኩነታቶም ዝተለዓለ ንዓኻ ረሲዖም ዝጸንሑ ንዓኻ ናብ ምዝካር ይመለሱ። ናብቲ ዝክር ኣምላኽ ናብ ምዝካር ይመለሱ። ምሳኻ ናብ ምስምማዕ ይመለሱ። ንስኻ ናብቲ ዝመደብካሎም ግዜ ክሳዕ ተብጽሖም ምሳኻ ብትዕግስቲ ምምላስ ክኾነሎም ጽሊ ኣለኹ። ስለ ትገብሮ ኩሉ ጽቡቕ ነመስግነካ ኣለና። ብጎይታ ብኢየሱስ ክርስቶስ ስም። ሃሌሉያ። ክብሪ ኩሉ ንዓኻ ይኹን። ሃሌሉያ። እስከ ንእግዚኣብሔር ክብሪ ሃብዎ። ኣምላኽ ይመስገን። ጎይታ ይመስገን። እግዚኣብሔር ሰናይ እዩ። ኣሜን። ሃሌሉያ።